የቐንየልና። ኦኬ፣ ሕራይ ኣደ መንበርና እያ። ሶ የቐንየልና ዶክተር፣ ብጣዕሚ የቐንየልና። ኣብ ሓፂር ግዜ ክንራኸብ ኢና። ቴንክ ዩ። ሕራይ። ኣሜን። ሰላም፣ ሰላም፣ ሰላም። ኦኬ፣ ሰላም። ኣሜን፣ ኣሜን። ሰላም፣ ሰላም ለይቲ። ነታ ዓንተወይ ዘቋረፅክያ ዶ ክትቅፅልና ዋላ ካልእ ዝበለፀ ረኺብክለኺ ናብ ካልእ ጋዕ ኦኬ፣ መፃንሒ ደይ 5 ደቂቕ ገለ እንዳ። ሕራይ፣ ሕራይ። ፎርቶ ታንኪ ናይ ወዲ ዓሊ ተሰቒላቶ። ኦኬ፣ ካብ መደብና ንጅምር። ኣጋጣሚ ኮይኑ ጋሻና ደንጊናዮ፣ ቴሌፎን ንፍትነሉ ኣለና እሞ ስጋብ ንዕኡ ንጅምር ኣብዚ ሩም ዘለኹም ንኣብነት ክትተሓባበሩ ትኽእሉ ኢኹም። ከም ኣብ ጎጉል ኣቲኹም ዝርዝር ናይ ስርሒት ወዲ ዓሊ ዝወዓሉ ስማቶም ተተንብቡልና ፅቡቕ ነይሩ። ገለ ገለ ሰባት ድሓን ዝኾንኩም ኣለኹም፣ እስከ ከምኡ እንድሕር ኣለኹም ኮንኩም ዝርዝር ኣስማቶም ናይ ኩሎም ብዝያዳ ከማ ናብ ኤርትራ ክመሓላለፍ ስለ ዝኾነ ስርዓት እዚ ነዚ ዝርዝር እዚ ብሓደ ከባቢ ጥራይ ስለ ዝወስዶ ዘሎ እቲ ስማት ኩሉ ሎማዓንቲ መፅያ ነበረት ሓፍትና ኣብነት እያ ነዚ ነገር እዚ ነው። ናይ ከምዚ ዓይነት እኩባት እዮም ስለ ዝብሎም ነበር ዝርዝር ኣስማቶም ከንብበልና ዝኽእል እንድሕር ኣሎ ኮይኑ ሓደ ሓደ ባ ግበሩ። ጎጉል ኣቲኹም ኣለዉ ስማት ስርሒት። ሆምቢብ እዋ ክህቦ ክእል እዮም። ሆምቢብ ዝርዝር ኣስማቶም ገለ ትዝክሮም ወይ ከዓኒ ካብ ጎጉል ኣትዮም ክተሓባበሩካ ዝኽእሉ ሰባት እንድሕር ኣለዉ ኮይኖም ዕድል ክንበካ ንኽእል ኢና። ሆምቢብ ኣብዚ ሩም ሰብ የለን ድዩ? የለኹም እንዲኹም ኣብዚ ሩም? እስማዕ ኣለኹ ዶ ኣነ? እስማዕ ኣለኹ ዶ? ሰምዑን ኣለኹም? ኦኬ፣ ሕራይ ያ። ሕራይ እሞ ካብዞም ኩልኹም ሲ ሓደ ዝርዝር ናይ ዞም ኣስማት እዚኦም ናይ ጀጋኑ ናይ ስርሒት ወዲ ዓሊ ፎርቶ ዝርዝር ኣስማቶም ከንብብ ዝኽእል ሰብ ኣሎ ዶ? ኢድኩም ሓፍ ኣብሉ ወይ ሓደ ሓደ ግበሩልና። ኣብ ጎጉል እንድሕር ሃሰስ ኢልኩሞ ኩሉ እቲ ስማት ኣሎ ዝርዝር። ንዓይ እኮ ሰዲዳሃለይ ነይራ እዛ ሓፍተይ ዓንቶ መፅያ ነበረት ቅድሚ ሕጂ። ናይ ኩሎም ኣስማት ግን ኣበይ ከም ዝኣተው ምርካቡ ስኢነዮ። ሕራይ ወይኖ። እወ። ኢድካ ሓፍ ኣብል ሆሚ ብእንድሕር ብዝርዝር ኣስማቶም ከተንብቦም ትኽእል ኮንካ ወይ ክትዝክሮም ድሕር ካብ ሓንጎልካ ክኢልካ ንዓኻ መድረኽ ክንበካ ኣብ ሪኮርድ ስለ ዘላተሩ ኣብ ከምኡ ክንከይድ። ሕራይ ናባኻ፣ ናባኻ ሆሚ ናፃ ኣለኻ። ከምኡ ካልኦት እውን ተወሳኺ ኣለና ትብሉ እንድሕር ኮንኩም ከማን ኢድኩም ሓፍ ኣብሉ። ተወሳኺ ኣለና ሓድነትና ኣስማት ዝርዝሮም ሆሚ ኣሎ እንድሕር ኢልኩም ከዓ ከምኡ ጌርኩም ሓሶስ በሉ ጎጉል። ናባኻ መድረኽ ሆሚ ክቡር ሓው። ሰምዕኒ ኣለኺ? ሕጂ እንዲ ኣትየ እንታይ ነይሩ እቲ መደብ ከማይ ኣይተረዳእንን። ሕጂ ኣትየ ግን ኣስማት እቶም ኣብቲ ፎርቶ ተሳተፉ ሲ ብዙሓት እንዲዮም፣ ብዙሓት። ሕጂ በያቶም ሓለፍቲ ግን ተዳሊኻ ምሻለኪ ብመደብ ነፍሲ ወከፍ እቲ ኣዛዚ ቦጦሎኒ፣ ኣዛዚ ብርጌድ፣ ተዳሊኻ ተውፅኦ። ሕጂ ከይነበላሽወሎም ምሻለኪ። በቃ ሕራይ እንድሕር ከተንብባ ዘይኮንካ ኣብ ሪኮርድ ስለ ዘሎ መሓላለፍ ስለ ዘሎ እቶም ትፈልጦም ሰባት እንድሕር ኣለውካ ኮይኖም በሎም እዚኦም እዚኦም ኣነ ፈልጥ ይበል። እንዳተወሳሰኽኩም ከምኡ ክኢሉ ስጋብቲ መደብ ዝቕፅል። እወ ኣነ ደኣኒ ሓደ ወዲ ዓሊ ብግቡእ እየ ዝፈልጦ። ሕጂ ኣብኡ ከዓኒ እቲ ኩነታት በዓል ግርማይ ወዲ ፅጌ ዝተባህሉ ኣለዉ ኣብኡ ዝተሰውኡ ብዙሓት እንዲዮም። ሕጂ ግን እንታይ መስለኪ ብመደብ ነቲ ኣስማቶም ብመደብ እቲ ማዕርጎም እቲ ታሽሞም ሒዝካዮ ክትመፅእ እዩ ፅቡቕ። ምክንያቱ ሕጂ ሃንደበት ሕጂ ኣትየ ስለዚ ኧረ በል ካላስ ተማይኮሎ ኣብ ታሕቲ ዝፀሓፍ። ኧረ ኦኬ ሕራይ ካልኦት ተዳለኹም ኣለኹም ኣርካናት ድሕር ተዳለኹም ኣለኹም ኮንኩም ኣስማቶም ብዝርዝር ብዝያዳ እቶም ኣብቲ መዓልቲ እቲ ተሳተፉ። መስከረም መስከረም እቲ ኩሉ ግዜ እቲ ዝሽቁጥሉ ናይ ኣስላም ምንቅስቃስ እዩ ነይሩ ንምባል እንድዩ። ሕጂ ኣብኡ በዓል ዝግርመ ወዲ ጽገ ኣዛዚ በርጌድ እንድዩ። በዚ ትግርኛ እዮም። ኧረ፣ በቃ ተንትን ነው ምሳቶም ማለት ሲ ከምኡ ኢና ደሊና ንሕና። እንታይ ድዩ ንሕና መፅያ ኣይነካ ንስኻ እምበር ጋሻ መፅያ ነይራ ኣብዚ። እዋ። ሓንቲ ካብኣቶም ሰብኣያ ተኣሲሩ ዘሎ። ሕጂ ንዕኡታት እዋ። ሓደ እዚ እንታይ ኣሎ መስለኪ፣ ሓደ መሰረቱ እቲ ብዝሒ ክትሪኦ ከለካ፣ ሕጂ ኩሉ ግዜ ኣብቲ ሰራዊት ናይ ኤሪትራ፣ ብፍላይ ኣብቲ ምክልኻል፣ ምስቲ ኩነታት ሽዑ ሕጂ እቲ ሕቶ ናይቲ ሰራዊት ዝነበረ ብዘይ ዝኾነ ይኹን ተሽሙ ምግባር ሕቶ እሱራት ክፍትሑ ኣለዎም፣ ሃገራዊ ቅዋም ክትግበር ኣለዎ እዮም ዝብሉ ነይሮም። እዚኣቶም ሕጂ ብደረጃ ኣሃዱ ክትሪኦም ከለኻ፣ ብዝተፈላለየ ኣሃድታት ዝነቐሉ እንዲዮም ንባዕሎም፣ በዓል ዑስማን ኣብኡ ነይሮም። እዚ ዑስማን ሳልሕ ናይ ሳሊሖ ማለት እዩ። እዚ ኣዛዚ ክፍለ ሰራዊት 491 ዝነበረ፣ በዓል ግርማይ ወዲ ጽገ፣ በዓል ወዲ ዓሊ፣ ኩሎም እዚኣቶም፣ ነቲ ሕቶም ዝነበረ ሕቶ ሃገራዊ ቅዋም። ሕጂ፣ ኣብ መንጎ እዚ ሕጂ እቲ ኣብቲ ዘይምርድዳእ ዝመፀ ኣብ መሽታ፣ ነቲ ኩነታት ምስ ረኣይዎ ዓቕሚ ናይቲ ተጋዳላይ ዝሓትት ዝነበረ ንዕኡ መዝሚዞም ኣብ መጨረሻ ክብትኑ እዮም ፈቲኖም። ሕጂ ኣብቲ ምብታን ኣብቲ ዘይምርድዳእን ዝመፀ ሳዕቤን እዩ ሕጂ እቲ መጉዳእቲ ናይ በዓል ማለት እዩ። ዝኾነ ግን ብዙሓት እዮም ተኣሲሮም። በዓል ዓብደላ ጃብር፣ በዓል እዚ ኣመሓዳሪ ናይ ዞባ ደቡብ ዝነበረ መስጠፋ ኑር ሑሴን፣ መዓት ማእለያ ዘይብሎም ተጋደልቲ ተኣሲሮም ማለት እዩ። እዚኦም ሕቶኦም ሕቶ ፍትሒ፣ ሕቶ ሃገራዊ ቅዋም ዝነበረ እምበር ንዝኾነ ክገብርዎ ዝኽእሉ ነይሮም ዝኾኑ ኣፅዋር ነይሩ ምስኦም፣ ታንክታት ነይሩ ምስኦም፣ መዳፍዕ ነይሩ ምስኦም፣ ነስመራ መፀልመትዋ ነይሮም። ግን ከምኡ ይነበረ እቲ ሕቶ። እቲ ሕቶ ብሰላማዊ መንገዲ እሱራት ክፍትሑ ኣለዎም፣ ቅዋም ክትግበር ኣለዎ እዮም ኢሎም። እታ ብሰላማዊ መንገዲ ምሕታቶም ሕጂ ሃስያትና። ሽዑ ባዕ ባዕ ኣቢሎማ ዝኾኑ ነይሮም፣ ሓደ መፍትሒ ምተረኽበ ነይሩ። ግን ከምኣ ኣይገበርዋን። ምኽንያቱ ሓሲቦም ነቲ ህዝቢ ከይጎድእዎ፣ ሓሲቦም ንሕዶም ከይዋግኡ፣ ኣሕዋቶም ከይቀትሉ፣ ብመንገዲ ፍትሒ ጠሚቶሞ ነቲ ጉዳይ ኣብ ፎርቶ ደይቦም፣ ብመንገዲ ዜና ነቲ ህዝቢ በፅሖ ኣሎ መሲልዎም ኣብ ቴሌቪዥን ናይ ኤሪትራ ወፂኦም። ስለዚ እቲ እሱራት ክፍትሑ ኣለዎም፣ ቅዋም ናይዚ ሃገር ክትግበር ኣለዎ ኢሎም ዝሓልፍ ዘሎ እቲ መልእኽቲ መሲልዎም፣ ንሶም ግን ዓፅዮሞ ስለ ዝነበሩ ኣብ መጨረሻ እቲ መልእኽቲ በፂሑ ስለ ዘሎ ዝብል ሓሳብ ሰራዊት ኤርትራ ኩሉ ክትስዩ ህዝቢ እውን ሰማዕ ኣሎ ዝብል ሓሳብ ነይርዎም። ኣይበፅሐን ስለ ዝኾነ ግን ኣብ መጨረሽታ እቲ ዕላምኦም ተቆፅዩ ማለት እዩ። ስለዚ ኣብዚ ማእለያ ዘይብሎም ተጋደልቲ ተቆፅዮም ተሰዊኦም ማለት እዩ። ግርማይ በዓል ወዲ ፅገ ኣዘዝቲ በራጊድ ከመይ ዝኣመሰሉ ጠፊኦም፣ ወዲ ዓሊ እውን ጠፊኡ ማለት እዩ። ስለዚ ማእለያ ዘይብላ ተጋዳላይ ከዓ ተኣሲራ ኣላ። ካብ ሽዑ እዮም ብድሕሪኦም ዝሰዓቡ ማእለያ ዘይብሎም ተጋደልቲ ህዝባዊ ግንባር፣ እዚ ሃገር እዚ ሃገር ፍትሒ፣ ሃገር ሰላም፣ ኩሉ ዜጋ ብሰላም ዝነብረላ ኤርትራ ክትከውን ኣላ ስለ ዝበሉ እዚኣቶም ንግሆ ንግሆ በብመዓልቱ ዝጠፍኡ ዘለዉ ኤርትራውያን እዮም። ክሳብ ሕጂ ከዓ እቲ ምጥፋእ ኣብ ኤርትራ ኣየቋረፀን ዘሎ። ክሳብ ሕጂ፣ እዚ ኣቶ ብርሃን ኣብርሄ ዝበሃል ሚኒስተር ዝነበረ ንባዕሉ ሕቶኡ ሕቶ ሃገራዊ ቅዋም፣ እዛ ሃገር እዚኣ ኣካይዳና ሕማቕ ኣሎ። ወላ ክእሰር ምዃኑ ይፈልጥ እዩ። ወላ የጥፍኡኒ ግን ህዝበይ ሰሚዕኒ፣ ህዝበይ ሰሚዑ ኣነ ክሓልፍ ኣለኒ ኢሉ ኣብ ማእከል ሃገሩ ኮይኑ ነቲ መልእኽቲ ናብ ህዝቡ ኣመሓላሊፉ ማለት እዩ። ስለዚ እንታይ እዩ ግን እቲ ፀገም? ኣብ መጨረሽታ እቲ ህዝቢ ብሓባር ንክትስእ እዩ እቲ ዕላማ። ምክንያቱ ሕድሕዳዊ ኩናት ከይገጥም እቲ ህዝቢ ነንሕዱ ከይጣፋእ ከምዛ ንሱ ዝፃወተላ ዘሎ ናይ ኣስላም እንድዩ፣ ናይ ኣኽርያ ናይ ኣስላም እንድዩ፣ ምንቅስቃስ ናይ በዓል ወዲ ዓሊ ናይ ኣስላም ተባሂሉ ነቲ ህዝቢ ኣብ መንጎ ክርስትያንን ኣስላምን ክታፋነን ነንሕዱ ክቃተል ዝሓሰብዎ ዕላማ ፈሪስዎም እንዳ ምራጭ፣ እንዳ ሓጎስ ምራጭ ዲኹም ትብሎም ወላ እንዳ መን ኢኹም ትብሎም? ትማሊ እኳ እንዳ መድህን በራድ እዮም ኢሎምና ኣለዉ፣ እንዳ ሜስ እዮም ዝዓበዩ ኢሎምና ኣለዉ። እዞም ዓዋሉ ናይ ኣስመራ እዚኣ ተፃዊቶም ንህዝቢ ኤርትራ፣ እዚኣ ተፃዊቶም ስለ ዘለዉ ህዝቢ ኤርትራ ኣብዚ እዋን እዚ ግን ሕጂ ብሓባር ኩሉ ፀገማቱ እናተረድኦ ይኸይድ ስለ ዘሎ ኣብ መጨረሻ ናይ ሓባር ፍታሕ ምድላይ። ኣብዚ ናይ ሓባር ፍታሕ ንደልዮ ዘለና ሕጂ እቶም ወፃዕቲ ናይ ህዝቢ ኤርትራ፣ በደልቲ ህዝቢ ኤርትራ፣ ብንፅል ኣለሊናዮም ስለ ዘለና ጉዕዞና ከይተሃሰሰና ንሕና ከመይ ጌርና ኣብቲ ሃገራዊ ለውጢ ንበፅሕ እዩ እቲ ዝኸይድ ማለት እዩ። ኩሉ ንዝክሮም ዘለና ኣብዚ ማእለያ ዘይብሉ ተጋዳላይ ምስኦም ዝወፈረ ሃገራዊ ኣገልግሎት ዋርሳይ ተኣሲሩ ጠፊኡ ኣሎ። ወላ ቀፂሎም ይኾኑ መን ፈልጥ ኣበይ ኣትዮም እንታይ ዘይንፈልጥ ኢና። ሽዑ ብምልኦም ተታሒዞም፣ እቲ ኣሃዱ ብምሉእ ተታሒዙ እዩ። ስለዚ እዚ ኣሃዱ እዚ ብምሉእ ጠፊኡ እዩ ዘሎ። ኣብዚ ማእለያ ዘይብሉ ተጋዳላይ ሃገር ኣገልግሎት ጠፊኡ ኣሎ ማለት እዩ። ስለዚ በዚ ቢልካ እውን ምስኦም ዝነበሮም ጨና፣ ምስኦም ዝጨኑ፣ ንዕኦም ናቶም ሓሳብ ዝሓዙ እንዳለሊኻ ክሕነቑ ክሳብ ሕጂ እዮም ፀኒሖም። ሕጂ እዚ ኩሉ እዚ ምብጋስ ናይ በዓል ወዲ ዓሊ ዝነበረ ሕቶታት ዘለዓሎ ማእለያ ዘይብሉ ዜጋ ጠፊኡ ከም ዘሎ ክርዳኣና ኣለዎ ማለት እዩ። በዚ ቢልካ እውን ንባዕሉ ትማሊ ዝተላዕለ ሕቶ ናይዞም ኣዘዝቲ በራጊድ ዝበሃል ዘሎ እውን ኣካል ናቱ እዩ። ሕጂ ብሕቶ ዝፍታሕ ጉዳይ ኣይኮነን እዚ ጉዳይ እዚ። ምክንያቱ ብከምዚ ኣገባብ ክንከይድ ኣይንኽእል ኢና። ስለዚ ሕጂ ቀጥታዊ ስጉምቲ ምውሳድ ጥራሕ። እቲ ሰራዊት ኣብ ኤርትራ ዘሎ ድሕሪ ሕጂ ሕቶ ከልዕል የብሉ። ቀጥታዊ ስጉምቲ ጥራሕ እዩ ክወስድ ዘለዎ። ሕጂ ኣብ ከምዚ ምስ ንኸይድ ኢና ክንዕወት ንኽእል። እንተዘይኮይኑ ኩልና ብውሽጢ ሃገር ዘሎ ብደገ ዘሎ ፀገምና ፈሊጥናዮ ኣለና። ቆለውዕና ሞቱ ኣለዉ፣ ኣዴታትና ሞታ ኣለዋ፣ ኣሕዋትና ጠፍኡ ኣለዉ። ስለዚ ናይ መጨረሽታ ስጉምቲ ኣብዛ ዓመት እዚኣ ብቐጥታዊ ስጉምቲ ጥራሕ እያ እታ መፍትሒታ። ካልእ ፍታሕ ዝበሃል የለን። ኩሉ ግዜ ክንበኪ ኣይንነብርን ኢና። ክስቶ ከይዱ፣ ክስቶ ሞይቱ፣ ጓል ክስቶ ተቐቲላ እንዳበልና ክንነብሕ ክንነብር ኣይኮናን። መፍትሒ ናይዚ ጉዳይ እዚ ስጉምቲ ምውሳድ። ስለዚ ኣብዚ ገጽና ክንስጉም ኣለና ኩልና ኤርትራውያን። እዚ ከዓ ምሽ ኣለካ፣ ከይሰራሕካ ዝመጽእ ኣይኮነን። ከይሰራሕካ ኣይትዕንቀፍን ኢኻ፣ ከይሰራሕካ ከዓ ኣይትበልዕን ኢኻ። ስለዚ ነዚ ጉዳይ እዚ ክንገብር ኮይና ክንሰርሕ ኣለና ኩልና። ክንሰርሖ ኣገባብ ብኩሉ መዳያቱ፣ ብኩሉ ኢኻ ትሰርሕ። ስለዚ ብኩሉ ክብል ከለኹ ከመይ ማለት እዩ? እቲ ብደገ ዘሎ ምስቲ ኣብ ውሽጢ ዘሎ ዜግኡ እናተራኸበ፣ ንፀገማት ብግቡእ እናተረዳድአ፣ እቲ ኣብ ውሽጢ ዘሎ ከዓኒ ብናይቲ ኣብ ደገ ዘሎ ክሰርሖ ምዃኑ ክርዳኣና ክኽእል ኣለዎ። ስለዚ ኣብ መጨረሽታ እንታይ እየ ዝብል? ድሕሪ ሕጂ ኣብ ነኽትመሉ ግዜ ገፁ ከይዳ ኣሎ። ትጎጉብ ኣላ፣ ትጎጉብ ኣላ። ስለዚ ብመሰረቱ ማእለያ ዘይብሉ ዜጋ እዩ ጠፊኡ ዘሎ። ካብ 2001 ክሳብ እዛ ዓመት እዚኣ ቁፅሪ ዘይብሉ ዜጋ ተዳጒኑ ኣሎ። ቆልዓ፣ ሰበይቲ፣ ሰብኣይ፣ ኣቦ፣ ኩሉ። ስለዚ ናይ ኩሉ ኤርትራዊ ወፅዓ ስለ ዝኾነ ኩሉ ኤርትራውያን ከዓኒ ነዚ ብድሆ እዚ ኣጋጢሙና ዘሎ ብሓባር ክንኣልዮ ክንሰርሕ ኣለና። እዚኣ እንዳበልኩ የቐንየለይ። ብዝኾነ እቲ ዘይምድላው እምበር ኣሽማቶም ብምልኦም እቶም ኣብኡ ዝወዓሉ ብመደብ ሓደ መዓልቲ ሒዝና መፂና ክንዛረበሎም ኢና። ነፍሲ ወከፍ ኣብ ቃልሲ ዘሕለፎ ህይወቱ፣ ትማሊ ኣብዚ ወራር ዝገበሮ፣ ትማሊ ከዓኒ ኣብዚ ሕቶ፣ ሃገራዊ ሕቶ ዘለዓሎ ከዓ እንታይ ከም ዘጋጠሞ ብምልኦም ኣነ ከብፃልኩም ይኽእል እየ። ፀገም ኣይኮነን። ግን ሕጂ ኣጋጣሚ ደገ ኣምስየ ቁሩብ ወፅየ ነይረ። ሕጂ ኣትየ እቲ መደብ እውን ኣይርኢኽዎን ኣይሰማዕክዎን ኣምስየ። ብዝኾነ ግን ዘለኣለማዊ ዝኽሪ ንኩሎም ሰማእታት ናይ ኤሪትራ። ምኽንያቱ ምእንቲ ህዝቢ ዋጋ ዝኸፍል ጅግና እዩ። ንጉዳዩ ዘይሓስብ ወዲ ዓሊ ማዕረ እዞም ኣብቲ ሃገር ዘለዉ ስልጣን ዝነበሮ ተጋዳላይ እዩ። ሳሊሖ ማዕሪኦም ስልጣን ዝነበሮ እዩ። ማኪኖም ዘላቶም፣ ገንዘቦም ዘለዎም፣ ብሰላም ክነብሩ ዝኽእሉ፣ ተማሳኺኖም ክኸዱ ዝኽእሉ ኣብቲ ሃገር፣ ከምዞም ኣብቲ ሃገር ዘለዉ ሓላፍነት ዝነበሮም እዮም። ስለዚ ኮይኑ ግን ኩሉ ግዜ ጉዳይ ህዝቢ ስለዘገደሶም፣ ጉዳይ ህይወቶምን ጉዳይ እቲ ናቶም ዝነበሮ ስልጣንን ኣየገደሶም። ሕቶም ሕቶ ፍትሒ፣ ሕቶ ሃገራዊ ቅዋም፣ ሕቶ ዲሞክራሲ ስለ ዝነበረ፣ በዚ መንገዲ እዚ ከዓ ምእንቲ ህዝቢ ኤርትራ ሓሊፎም ኣለዉ። ከም ኩሎም ሰማእታት መሪሖሞም ዘሰውእዎምን ከም ኩሎም መሪሖሞም ዘሰንከልዎምን ዋጋ ነዚ ሃገር እዚኣ ከፊሎም ኣለዉ። ዘለኣለማዊ ዝኽሪ ንዕኦም ይኹን። ስለዚ ክብሪ ንዘለኣለም ሓወልቲ ኤርትራ ስለ ዝኾኑ ኩሉ ግዜ ከዓ ኣብ ልብና ክንዝክሮም ኢና። ጽባሕ ንግሆ እውን ዝስዕቡ ጀጋኑ ኣብዚ ሓርነታዊ ቃልሲ እዚ ልክዕ ከምኦም ክዝከሩ ምዃኖም ኩልና ክንኣምን ኣለና። ስለዚ ዝኽሪ ስውኣትና ዓወት ንሓፋሽ እንዳበልኩ ይኣኽለኒ። ማይክል። خلاص كويس على هذا. ኦኬ። ኦኬ፣ ይስማዕ ኣለኹ? እስኪ። ሄሎ። ኣብ ማይክሮፎን ዝመጽእ ሰብ የለን። ሓደ ሓድነትና ኣለኹ። እወ፣ ትስማዕ ኣለኻ። ኣጋጣሚ ክወርድ ስለ ዝደለኹ እየ። በስ ንዓ እንታ ኦኬ፣ ሕራይ። ናታ ግጥሚ ናይ ወዲ ዓሊ። ሕራይ። ኣባኻ ሕራይ። እወ። ሕራይ። እሞ ሓደ ጋሻ ዓዲምና ኣለና። ብህፁፅ ሕጂ ስለ ዝረኸብናዮ ምናልባት ብዙሕ ግዜ ኣይክህልዎን እዩ። ኣዝዩ ክስታይ ኢና። ከምዚ ሾርት ኖቲስ እዩ ዝበሃል። ሕጂ እየ ደዊለሉ። ያ ማለት ነቲ ሃገር ኩላና ስለ ንሓልየሉ ከዓ ነቲ ፀገማቱ ክስታይ ከይገበረ ሕራይ ኢሉኒ ኣሎ። ግን ነዊሕ ኣይክንፀንሕና፣ ካብ 10 ደቂቕ ንላዕሊ ኣይክኸውን እዩ። እንተፀናሕና ከምኡ ኢና ክንፀንሕ። ጋሻና ኣብ ኣስመራ ዩኒቨርሲቲ ብሕጊ ዝተመረቐ እዩ። ሓውና ዓወት ሃይለ እዩ። ዓወት ሃይለ ኣብዚ ምሳና እዩ፣ ኣብ ካናዳ እዩ ዘሎ። እስከ ዓወት ንእሽተይ ሕፅር ኣቢልካ ነብስኻ ኣላልየና እሞ ድሓር ናብቲ ሕቶይ ክኣቱ። ሰላም ኣቶ ሃይለ፣ ኩልቲ ናይዚ ፕሮግራም። ኣቶ ሃይለ፣ ከምዚ ዝበልካዮ እዚኣ ሾርት ኖቲስ እያ፣ ኣይተፀበኽዋን። ስለዚ ከም ዝበልካዮ ዓወት ሃይለ በሃል። ኣብዚ ቀረባ ግዜ ካብ ሜድያታት ቀልቀል ክብል ስለ ዘለኹ ብዙሕ እቲ ናተይ ባክግራውንድ ኢንፎርሜሽን ኣብ ዝተፈላለየ ክትረኽብዎ ኢኹም። ከም ዝበሎ ግን ኣብ ኣስመራ ዩኒቨርሲቲ ናይ ቀዳማይ ዲግሪ ተማሂረ ብሕጊ ማለት እዩ። ብድሕሪ እውን ኣብ ማከረረ ዩኒቨርሲቲ ኣብ ዩጋንዳ ማስትሬት ብሕጊ ብምግባር ኣብዚ ካናዳ ድማ ከም ሬጉሌትድ ኮንሳልታንት ኮይነ ይሰርሕ ኣለኹ ማለት እዩ። ሕራይ ዓወት ሓወይ፣ የቐንየለይ። ሎም መዓልቲ ናይ ወዲ ዓሊ ኢና ነኽብር ዘለና፣ ስርሒት ፎርቶ መበል ሻብዓይ ዓመት። እቲ መዓልቲ እኳ ድሕሪ ጽባሕ እዩ፣ ዕለት 21 እዩ፣ ግን ሰንበት ስለ ዝኾነ እቲ ህዝቢ ኣብ ዝተኣከበሉ ስራሕ ኣብ ዘይብሉ ክነኽብሮ ኢልና ሎም መዓልቲ ነኽብሮ ኣለና። ዕዱማት ኣጋይሽ ጸኒሖምና፣ ከም በዓል ኣማኑኤል ኣሰና ምሳና ኣምስዩ ኣስተምህሮታት ክበና። ብቕድሚኡ እውን ሓንቲ ካብቶም ሽዑ ኣብቲ ስርሒት ዝወዓሉ እሞ ዳሕራይ ዝተኣስሩ በዓልቲ ቤቱን ደቃን ካብ ኤርትራ ናብ ኢትዮጵያ፣ ካብ ኢትዮጵያ ናብ ሳልሳይ ሃገር ተሰጋጊሮም፣ እሳቶም እውን ምሳና ኣምስዮም ማለት እዩ። ሕጂ ምናልባት ናበይ ኢኻ ዘለኻ? ሕድሪ ጀጋኑና እዩ ዝበሃል ዘለናዮ ፓልቶክ። እዚ ዝመሓላለፍ ዘሎ ከዓ ብፓልቶክ ብፌስቡክ ብቐጥታ ይመሓላለፍ ኣሎ። ስለዚ ምናልባት ኣሽሓት ሰባት ዝሰምዑኻ ኩነታት እዩ ዘሎ ማለት እዩ። ንዓኻ ምናልባት ክንድውለልካ ዘገደደና ሓደ ነገር እዩ። ብርግፅ G15 ክእሰሩ ከለዉ ቅድሚ ምእሳሮም ዝሓትዎ ሕቶ፣ እቲ ቀዳማይ ሕቶ ቅዋም ክትግበር እዩ። ብዘይ ገለመለ ቅዋም፣ በኺሩ ዘሎ ቅዋም ክትግበር፣ ስርሑ ክጅምር እዩ። G13 እዞም ናይ በርሊን ማኒፌስቶ እውን ቅዋም ክትግበር ሓቲቶም ነይሮም። ብድሕሪኡ እውን ወዲ ዓሊ እውን ኣብ ፎርቶ ወፂኡ ኣብ ቴሌቪዥን ቀዳመይቲ ዝተዛረባ ቃል ቅዋም እተግበር እዩ ዝብል። ካብኡ ሓሊፉ ክቡር ኣቦና ፓትርያርክ ኣንጦንዮስ ንኢሳያስ ቀሪቦም ሕጊ ሎሚ ትረግጾ ኣለኻ፣ ጽባሕ ከኣ ተመሊሱ ክረግጸካ እዩ ዝብል እዮም ተዛሪቦም። እዚ ኩሉ እዚ ንቅዋም ስጋዕ ክንድዚ ክስራሕ ከሎ፣ ኢሳያስ ከኣ ነዚ ቅዋም ከይትግብሮ እምቢ ኢሉ ኣሎ፣ ሓሪኑ ኣሎ። ቅዋም እንታይ እዩ? ብኸመይ ምገለጽካዮ ቅዋም? እንታይ እዩ ቅዋም? ከመይ ጌርካ ዲፋይን ምገበርካልና ንሕና ንመረዳእታና ክሰፍሕ ምእንቲ? ሕራይ ኣቶ ሃይለ፣ ከምኡ እውን ኩልኹም ተሳተፍቲ፣ ብመጀመርያ ናይ ብሓቂ ንዝሃብኩምኒ ኣኽብሮት ከመስግነኩም ይደሊ። እዚ ጉዳይ እዚ ናይ ብሓቂ ቅዋም እንታይ እዩ ዝብል መግለጺ ስፍሕ ዝበለ እንድዩ። ግን ብሕጽር ዝበለ እቲ ትምህርቲ ክንመሃሮ ከለና እንታይ ኢና ንብሎ? ሶሻል ኮንትራክት ኢና ንብሎ፣ ውዕል እዩ። ውዕል ኣብ መንጎ ህዝብን መንግስትን እዩ፣ ብሕጽር ዝበለ ማለት እዩ። ሕጂ እዚ ውዕል እዚ እንታይ እዩ? ኣብቲ ቅዋም፣ ከምዚ ትርእይዎ፣ ቅዋም ናህና እቲ ተወድእ ማለት እዩ፣ 59 ዓንቀጻት እዩ ዘለዎ። እዚ ማለት ከዓ እንታይ ማለት እዩ? ቅዋም ሰፊሕ፣ ከበድቲ ዝኾኑ ፕሪንሲፕላት፣ መትከላት እዩ ዘኽውም። ኣብቲ ደቀቕቲ ነገራት እንታይ ደኣ እቲ መሰረታዊ መርሓ ናይቲ ሃገር ይስልዕ ማለት እዩ። ሕጂ እዚ ናይ ስለምንታይ ቅዋም ዝብል፣ ቅዋም ማለት ከም ካብቲ ዴፊኒሽን ዝበልናዮ ቀዲመ ዝበልክዎ ውዕል ኣብ መንጎ መንግስትን ህዝብን ክኸውን ከሎ፣ ናይ ኮመን ኣንደርስታንዲንግ፣ ናይ ሓባር ዝኾነ ከም ሃገር ጠርኒፉ፣ ሓደ ሓባራዊ ዝኾነ ኣረዳድኣ ብዛዕባ መንግስቲ፣ እንታይ ዓይነት መንግስቲ ክህልወካ እዩ፣ እታ ሃገር ከ እንታይ ትመስል፣ ኣየናይ ዓይነት ኣገባብ ከትኽተል ዝብል ስምምዕ ማለት እዩ። ሕጂ እዚ ቅዋም ስለምንታይ እዩ ኢሳያስ ካብ ቅዋም ክሃድም ዝብል ዘሎ ዝብል ሕቶ ብጣዕሚ ግዜ ዝጠልቦ ሕቶ እዩ። ምክንያቱ ቅዋም እንታይ እዩ ዝገብር? ብሕፅር ዝበለ እቶም ቀንዲ መሰላት ናይ ዜጋታት የቕውም ማለት እዩ። እዚኦም ቀንዲ መሰላት ዝበሃሉ ከም መሰል ናይ ምንባር፣ ናይ ምዝራብ፣ ናይ ምንቅስቃስ መሰረታውያን ዝኾኑ ካብ ከይትቕጥቀጥ፣ ብዘይ ሕጊ ከይትእሰር። ንኣብነት ካብቲ ኣብ ዝሓለፈ እውን ዝጠቕሶ ዝነበርኩ ሲ ሓደ ሰብ ተኣሲሩ ኣብ 48 ሰዓት ኣብ ቤት ፍርዲ ክቐርብ ክኽእል ኣለዎ ይብል ቅዋም ማለት እዩ። እዚ ሕጂ ናይ ቅዋም ክዝረብ ከሎ ኣብ ቅዋም እንድሕር ሓደ ነገር ሰፊሩ ዓቢ ነገር እዩ ማለት እዩ። ኩሉ ዜጋ ኣብ መንግስቲ ዘሎ ይኹን ኣብ መንግስቲ ዘየሎ ከኽብሮ እዩ ዘለዎ ቅዋም። ምክንያቱ ልኡላዊ እዩ ዝብሎ፣ ባይዘወይ ልኡላዊ እዩ። ልኡላዊ ማለት ከዓ እንታይ ማለት እዩ? ቅዋም ሕጂ ምስ ምንታይ እዩ ዝመፃፀር? ምስቲ ሃገር። ሃገረ ኤርትራ እንተኢልካ ቅዋም እንተ ደኣ ሃልይዋ ቅዋም ትብል። እቲ ዜጋ ኣብ እስከ ትዝክሮ ድያ ኣብ ዓንቀጽ 25 ቁፅሪ 4 ወይ ቁፅሪ 5 እዩ ምስለኒ ዘይተጋግየ፣ ህዝቢ ይብል ካብቲ ጉቡኣት ማለት እዩ ናይ ሓደ ዜጋ ኣብቲ ቅዋም ንሕና ዝጠቕሶ፣ ነቲያ ቅዋምሲ ይከላኸለላን ይሞተላን ይብል፣ ነቲ ቅዋም እዩ ዝብል። ቅዋም ማለት በዚ ዓይነት እንታይ ማለት እዩ? ሃገር እዩ ማለት እዩ። ሕጂ ንምንታይ እዩ ደኣ ኢሳያስ ዝፈርሖ ዘሎ ንዝብል፣ ኣብ ቅዋም ሰፊሮም ዘለዉ ሕጋጋት ንሓደ መንግስቲ ቀይዲ እዮም እዩ። ድሕሪ እቲ መንግስቲ ከም ድላዩ ከይከይድ እንታይ ደኣ በቲ ውዕል ዝኣተዎ ምስ ህዝቢ ማለት እዩ ንክኸይድ ቀይዲ ስለ ዝኾነ፣ ኢሳያስ ድማኒ ልክዕ እዩ፣ ከምዚ ርግፀኛ እየ ብዙሕ ይግለጽ እዩ፣ ቀይዲ በተኽ እዩ። እቲ ቀይዲ በተኽ ዝኸዶ ዝነበረ ቅድሚ ሕጂ ከምዚ ሕጂ ንሪኦ ዘለና ናብ ካልኡ ክኸይድ ስለ ዝደሊ እዩ ካብቲ ቅዋም ዝሃድም ዘሎ። ምክንያቱ ኣብቲ ቅዋም እንድሕር ደኣ ተተግቢሩ እቲ ቅርፂ መንግስቲ ኣብ ቅዋም እዩ ዝኽወን። ንኣብነት ሕጂ ካብቶም ሰለስተ ትካላት ናይ መንግስቲ ንብሎም ባይቶ ኣሎ፣ እዚ ፈራዲ ኣካል ኣሎ፣ ኤግዜኪቲቭ ወይ ከዓ ነቲ ፈፃሚ ኣካል ፕሬሲደንት ዝመርሖ ኣሎ። እዚኦም ናይ ሰለስቲኦም ዝምድናታት ኣብ ቅዋም ዝተሓፀረ እዩ ማለት እዩ። ነብሲ ወከፎም ድማ እንታይ ይገብር ባይቶ ኣብ ቅዋም ተሓንፂፁ ኣሎ። መን እዮም ኣባላት ባይቶ ክኾኑ ዝግብኦም? መዓስ እዩ ኣኼባ ዝእከብ? ብኸመይ ደረጃ እዩ ሓደ ኣባል ባይቶ ዝወርድን ዝድይብን? እንታይ ረቑሒታት ከማልእ ኣለዎ? ልክዕ ከምኡ ድማ ናይ ኤግዜኪቲቭ ናይ ፕሬሲደንት ማለት እዩ። እዚ ሕጂ እንታይ ማለት እዩ? ንኣብነት ሓደ ካብቲ ክንጠቕሶ ንኽእል ኣብዚ ግዜ እዚ ማለት እዩ፣ ዝሓፂር ግዜ ዘለና ሓደ ኣብ ኤርትራ ፕሬሲደንት ክኸውን ካብ በቡን በዲኡን ኤርትራዊ ክኸውን ኣሎ ዝብል ዓንቀፅ ኣሎ። ባይ በርዝ ማለት እዩ። እቲ ባይ በርዝ ክትብል ከለካ ብትውልዲ ማለት እዩ፣ ኣቦን ኣዴን ኤርትራውያን ክኾኑ ኣለዎም። ንኣብነት እየ ዝገልፅ ዘለኹ። ካብኡ ሓሊፉ ናይ ሓደ ፕሬሲደንት ተርም ሊሚት ኣሎ ኣብ ኤርትራ፣ ኣብ ናይ ቅዋማት ቅዋምና ማለት እዩ። እንታይ እዩ ዝብል ንሱ ሕጂ? 5 ዓመት። ኣብ 5 ዓመት እንታይ ክግበር ኣለዎ? ምርጫ ክግበር ኣለዎ። ኣብ ሓደ ፕሬሲደንት ድማ ክልተ ዕድል ጥራሕ እየን ዘለዎ፣ ሳልሳይ ዝበሃል የለን። ስለዚ 10 ዓመት እዩ ዝብል ማለት እዩ። ሕጂ ምናልባት እታ ቅዋም ክንብል ከለና ሕጂ ነዚ ዝመስል ኮይኑ እቲ ቅርፂ ናይቲ ቅዋም፣ ቅዋምና ኣብ ምንታይ በፂሑ ወይ ከም ዝበልካዮ ብዙሓት ናይ ወዲ ዓሊ ናይ ብሓቂ ከምዚ ባይዘወይ ኣብ ናይ ፋኑስ ኔትወርክ ትከታተሉ እንተ ደኣ ኮንኩም ትማሊ ኢንተርቪው ነይሩኒ። ሓደ ኣገዳሲ ዝኾነ ኢንተረስቲንግ ዝኾነ ዲስካሽን ነይርና ኣሎ፣ መዓልቲ ወፂኡ ኣሎ። ነዚ ናይ ዝኽሪ ንወዲ ዓሊ ማለት እዩ። ኣብኡ ብሰፊሑ እውን ተዛሪበ ኣለኹ፣ ንዝያዳ ሓበሬታ እንተ ደኣ ደሊኹም ማለት እዩ። ሕጂ እቲ ቅዋም ኣብ መይ 23 1997 እቲ ባይቶ ናሕና ዝነበረ ኣፅዲቕዎ እዩ እቲ ቅዋም። ካብኡ ፀዲቑ ከሎ ብንፁር እዩ ፀዲቑ ዘሎ። ሎሚ ኣብ ታሪኻዊ መዓልቲ ይብል። ታሪኻዊ መዓልቲ ንምንታይ ኢሎም ዝብል፣ ምክንያቱ ኣብ ቅዋም ክንርድኦ ዘለና ነፍሲ ወከፍ ሓንቲ ቃል ትርጉም ኣለዋ። ኣብ ቅዋም ሰፊሕ ትርጉም እዩ ዘለዋ። ነፍሲ ወከፍ ቃል እየ ዝብል ዘለኹ። ቃል ኣብ ቅዋም ዝሰፍር፣ ምክንያቱ 58 59 ዓንቀፃት ንሃገር ሙሉእ ሕጊ ዝግበር ካብአን እዩ ዝወርድ። ካብዚ እንዳወረደ ኣብ ናይ ገበን ሕጊ፣ ኣብ ናይ ንግዲ ሕጊ፣ ኣብ ናይ ካልእ እንዳበለ፣ ኣብ ናይ ዲፕሎማሲ ሕጊ፣ ኣብ ኩሉ ካብቲ ቅዋም እዩ ዝወርድ። ሕጂ ነፍሲ ወከፍ ቃል ከቢድ ትርጉም እዩ ዘለዎ። እንታይ እዩ ዝብሉ ሕጂ እዞም ባይቶ ናሕና ከፅድቕዎ ከለዉ ኣብዚ ታሪኻዊ መዓልቲ ይብሉ። ምክንያቱ ታሪኻዊ መዓልቲ ዝብሎ ዘሎ እቲ ገድሊ ናይ ኤርትራ ዝሓለፍናዮ ካብ ጥንቲ መፈፀምታ ናይቲ ገድሊ እንታይ እዩ? ቅዋም ተኪሉ ሃገር መንግስቲ ዝህልወና እዩ። ነዚኦም ከዓ ኣብዚ ታሪኻዊ መዓልቲ ዝበልዎ ማለት እዩ። ሕጂ Microsoft account problem. We need to fix your Microsoft account. Enter. Leaving menus. Edit. Type in text. ቀፅል ዓወት። ሶሪ። እወ፣ ሕጂ እንታይ እየ ድብል ዘለኹ? እቲ ቅዋም ገሊፀ ናብቲ ኢሳያስ ከ ስለምንታይ ዝብል ሕቶ እዩ። እዚ ናይ ኢሳያስ ናብ ቅዋም ንኸይኣቱ ዝገበሮ ፃዕሪ ንሪኦ ንኽእል ኢና። ምናልባት ኣብ ዝተፈላለየ ግዜ ብፍላይ ሓውና ዩኤል ተወልደ ገልፆ ሰሚዐ ኣለኹ። እቲ ናይ ኣካይዳ ወይ ናይ ኢሳያስ ኣካይዳ ዝነበረ ርኢና ኣለና። ሕጂ ኣብዚ ግዜ እዚ ማለት እዩ። ኢሳያስ ካብ ቀደም ኣትሒዙ ካብቲ ሜዳ ክፅምበር ከሎ ኣትሒዙ ሓደ ሕቡእ ዕላማ ሒዙ እዩ መፅዩ። ነዚ ዘብለና ከዓ እንታይ እዩ? ሰባት እቶም ብፆቱ ዓበይቲ ብፆቱ እንዳቐተለ እዩ መፅዩ። እቶም ኣብ ስልጣኑ ዘስግእዎ ዝበሎም ምዑታት ደቂ ሃገር ማለት እዩ፣ ሃገራውያን ዝኾኑ በታ ሕብእቲ ምስጢር፣ ምስጢራዊት ሕብእቲ ሰልፊ ንብላ ማለት እዩ። ድሓር ባዕሉ ኣብ ቂዓ እያ ዝበላ። ባይዘወይ እዚ ንኩላህና ክርዳእና ዘለዎ ኣብ ቂዓ ኢሉ ሽዑ ኣብ ግዜ ሰውራ ኣብ ግዜ ገድላ ተሰውአ እንድሕር ዳ ሕብእቲ ወይ ምስጢራዊ ሰልፊ ክህልዎ ክኢሉ ኣብዚ ግዜ እዚ ኣዝዩ ሶፊስቲኬትድ ዝኾነ ሚልዮናት ዶም ዘሎ ክንርዳእ ክንክእል ኣለና። ሕጂ እንታይ እዩ እቲ ናይ ኢሳያስ ዕላማ ንብሎ ዘለና? ኢሳያስ ዕላማ ኣብ ስልጣን ክወርድ ኣይደልን እዩ። ኣብ ትሕቲ ሰብ ክግዛእ ኣይደልን እዩ። እንታይ እዩ ዝደሊ ንሱ? ሕማም ዲና ክንብሎ ወላ እንታይ ኩሉ ግዜ ኣብ ላዕሊ ክኸውን እዩ ዝደሊ። ናይቲ ክንሓስቦ ዘለና ድማ ሰባት ኣጥፊኡ እዩ። ቅዋም እንታይ እዩ ዝገብር? ተሓታትነት እዩ ዘምፅእ። ካብ ስልጣን እንድሕር ደኣ ወሪዱ ቤት ፍርዲ ክኸይድ እዩ፣ ክቐርብ እዩ፣ ክሕተት እዩ በቲ ገበናት ቀቢርዎ ዘሎ። ገበን ንክሽፍን ጥራሕ ክንደይ ህዝቢ። ሕጂ እቲ ህዝቢ ኤርትራ ክርድኦ ዘለዎ እዚ እዩ። ኣብ 93 ማለት እዩ ሪፈረንደም ክግበር ከሎ ሲ እስከ ፅንሓኒ ሕጂ ካብ ባይክሳይ እንድኻ ሒዝካኒ ኤግዛክት ክሳይ ዝክሮኒ ግን ፕሮክላሜሽን ነይሩ መጀመርያ ፕሮቪዥናል ጋቨርንመንት ዘቑሙ። ፕሮቪዥናል ማለት ግሳ ገለ ክንወፅእ ከለና ማለት እዩ። እወ። ሕጂ እዚ ፕሮክላሜሽን እዚ እንታይ እዩ ዝብል ነይሩ? መሰጋገሪ እዩ ነይሩ። ኣዋጃት። ብድሕሪኡ ኣብ 93 ድሕሪ ሪፈረንደም ነቲ ሓደ ፕሮክላሜሽን ድምፂ ካልእ ፕሮክላሜሽን መፂኡ 93። እዚ ከ እንታይ እዩ ዝብል? ትራንዚሽናል። እቲ ሓደ ግዜያዊ ሕጂ መሰጋገሪ ማለት እዩ። እዚ ናይዚኣ ናይ 93 ፕሮክላሜሽን እንታይ እያ እታ ፅቡቕ ነገራ? ካብ 93 ክሳብ 97 ዘሎ ግዜ ን4 ዓመት ተርም ነይርዋ ናይ ባዕላ እታ ሕጊ ማለት እዩ። እንታይ ከ ማንዴት ነይርዋ? ክልተ ማንዴት ነይርዋ። ሓንቲ ቅዋም ምትግባር ማለት እዩ። ቅዋም ምትግባር ክንብል ከለና እንታይ ማለት እዩ? ድራፍት ምግባር። እቲ ኮሚሽን ናይ ቅዋም ወፂኡ ናይ ብሓቂ ሰፊሕ ተሳትፎ ዘለዎ ኣብ ሙሉእ ኤርትራ ኣብ ገጠርን ኣብ ዓድን ማለት እዩ። እቶም ኮሚሽን ከይዶም ኢንቮልቭ ገይሮም እቲ ኮሚኒቲ ምስቲ ናህና ታሪክ ዝኸይድ፣ ምስቲ ናህና ድሕረ ባይታ ዝኸይድ፣ ካብኡ ድማ እቲ ምዕቡል ዓለም በፂሓቶ ዘላ ከዓኒ ዘጠቓለለ ማለት እዩ። ብመሰል ደረጃ ክትሪኦ ከለካ እቲ ቅዋም ምዕቡል እዩ። ከምዚ ምናልባት ገለገለ ወገናት ኣለዉ፣ ብዙሕ ክስታይ ክህብዎ ክወጣጥጥዎ ክርኢ ከለኹ ኣነ ብጣዕሚ እዩ ዝገርመኒ። ምክንያቱ ቅዋም ክንብል ከለና ከም ዝበልኩ ኣነሲ ምናልባት እቶም ኩላህና እቶም ኣብ ኣስመራ ዩኒቨርሲቲ ተማሃርና ኣብቲ ናተይ ግዜ ተማሂርና ኢና እዚ ናይ ኤርትራ ቅዋም ክልተ ሰሚስተር ሙሉእ ከም ኮርስ ኢና ወሲድናዮ ማለት እዩ። ሕጂ ቅዋም ክንበሃል ከሎ ሶፊስቲኬትድ ነገር እዩ። ከም ስኢልካ ምፃእ ኣቢልካ ኣነ ፈላጥ እየ እሞ እዚ ጌልካ ኣንቢብካ ዝንበብ ኣይኮነን። ከምዚ ባይብል ኣይኮነን፣ መፅሓፍ ቅዱስ ሓደ ተገሊፁለይ እንዳበልካ ዝግበር። ቅዋም ማለት ወላ ኣብቲ ቤት ፍርዲ እውን ክረአ ከሎ ንቅዋም ኮንስቲቱሽናል ኮርት ኣሎ። ኣብ ናይ ዝኾነ ሃገር ኣብዚ ምዕቡል ዓለም ንነብር ኮንስቲቱሽናል ኮርት ኣሎ። እዚ እንታይ ማለት እዩ? ብፍሉይ ንቅዋም ዝትርጉም ዝለዓለ ቤት ፍርዲ ማለት እዩ። ኣብ ነፍሲ ወከፍ ሃገር ኣሎ። ወላ ኣብ ናይ ኤርትራ እውን በቲ ብኡ መሰረት ክህሉ እዩ ዝግብኦ ማለት እዩ። ኣብዚ ዝኾኑ ሰባት ነዚ ቅዋም ንክትርጉሙ ኤክስፐርትስ እዮም፣ ናይ ቅዋም ማለት እዩ። እዚ ንምንታይ እዩ ዝግበር ዘሎ? ቅዋም ከምዚ ዓንተዎ ዝገለፅክዎ ሰፊሕ ስለ ዝኾነ ናበይ እዩ ዝኸይድ መኣዝናቱ? ሕጂ ቃላትን መንፈስን እዩ ዝብሎ እቲ ቅዋም ንባዕሉ። ቃልን መንፈስን ናይቲ ቅዋም ክርዳእ ክትክእል ኣለካ። ሕጂ ነዚ ንምርዳእ ድማኒ እቲ ናትካ ኤክስፐርታይዝ ክህሉ ኣለዎ ማለት እዩ። ሕጂ ካብቲ ርእሲ ምናልባት ዘብለኩም ከይህሉ ኣብ 93 ዝወፀት እዚኣ ሕጂ እንታይ እያ ትብል ዘላ? ቅዋም ምትግባርን እዚ ኮሚሽን እዚ ቅዋም ከተግብር ብድሕሪኡ ከዓኒ እቲ ፓርላመንት ከፅድቆ ከምዚ 97 ዝገብሮ ማለት እዩ። ኣብ 98 ምርጫ እዩ ክግበር ዝግብኦ ነይሩ። ግን ኣብ 97 ከይንዳናገር እዛ ቅዋም እዚኣ ባይቶ ኤርትራ ኣፅዲቕዋ እዩ፣ ፀዲቓ እያ። ምትግባር ከዓኒ ናብ መን እያ ትኾን ነይራ? ምትግባር ሲ ረዲ ነይራ ማለት እዩ። ኣብ 98 ግን ኣብ ክንዲ ናብ ምርጫ ንኣቱ ናብ ምንታይ ኣቲና ንፈልጦ ኢና፣ ናብ ኩናት እዩ ተኸይዱ ማለት እዩ። ንምንታይ እዩ ከዚ? ካብቲ ምርጫ ንምህዳም ማለት እዩ። እንደገና እውን እቶም G15 ሕጂ ኣብዚ ኣስተባህሉ። G15 እንታይ እዮም ኢሎም? ኖ፣ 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 መንገዲ ንስሕት ኣለና እዮም ኢሎም። ካልእ ኣይበሉ። ቅዋም ንተግብር በዓል ድሩዕ ቃል ብቃል እዮም ተዛሪቦም። ወላ ካልኦት እውን ኣብቲ ጋዜጣታት ዝወፅእ ዝነበረ እቲ ባይቶ ንባዕሉ ሲ ስሩዕ ናይ ታእሽሙ ከም ዘይብሉ፣ ስሩዕ ናይ ውሽጣዊ ኣሰራርሓ ኮሚተታት፣ ምክንያቱ ኣብ ባይቶ ኩሉ ግዜ ዝኾነ ሃገር ባይቶ ተሪኢኹም ኩሉ ሰብ ብሓንሳብ ኣይኮነን ዝሰርሕ፣ ኮሚተታት እየን ዝቆማ ናይ ዝተፈላለየ። እቶም ሰባት፣ እቶም ኣባላት ባይቶ ኩሉ ግዜ ወላ ካብ ከባቢ ደኣ ይመረፁ እምበሪ ንሃገር ሙሉእ እዮም ዝውክሉ ኣብቲ ባይቶ ምስ ከዱ። ሕጂ በብሞይኦም ተለልዮም ኣብቲ ናቶም ባክግራውንድ ዝነጥፍሉ ክፍልታት ተመዲቦም እዮም ዝሰርሑ ማለት እዩ። እዚ ሕጂ ኣይነበሮም እቲ ናይ ኤርትራ ባይቶ። ነዚ ከዓ ተቃዊሞም G15፣ ምክንያቱ ናብቲ ትኽክል ኣይንኸይድን ዘለና ይብል። ኢሳያስ ድማ ናይ ከምዚ ዓንተዎ ዝበልናዮ እቲ ናቱ ናይ ውሽጢ ፕሮግራማት ስለ ዘለዎ፣ መደቡ ስለ ዘለዎ፣ ናብዚኣ ንኸይትኽየድ ንኽዕንቅፋ መሪፁ ማለት እዩ። እንታይ ደኣ ገይሩ? ናብ ኩናት ኣቲና፣ ሰብ ኣጥፊእና። ሰብ ኣጥፊእና፣ እንደገና ስቴ ከደናግር እዩ ጀሚሩ። ኣብ 2001 እንደገና ኢሌክሽን ክግበር ኢሉ ማለት እዩ፣ ፕሮሚስ ገይሩ። ሃይለ እስኪ እተወኒ፣ እተወኒ እስኻ። ሕራይ። ሰላም፣ ሰላም። ያ፣ እስከ፣ ክድውለልካ እየ ዓወተይ። ጽንሓኒ ሓንሳብ። ሕራይ፣ ያ። ሕራይ፣ ሕራይ። ሄሎ። ሄሎ። ሃይለ። ሰላም ዓወት ሓወይ። ክምለሰካ ዶ ወላ ኣኺልና እዩ? ኖ፣ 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 ኖ። ሕጂ እቶ ኣቲኻ ኣለኻ። ኦረዲ ኣቲኻ ኣለኻ። ክንቅጽል ኢና። ክንቅጽል ኢና። ኣጋጣሚ ቴሌፎን ተደዊሉለይሲ ምስዚ ፕሮግራም ዝተተሓሓዘት፣ ክስታይ ኣቢለ ስጋዕ እስኻ እውን ገለ ተመዓራሪ ኢለ እምበር ክሰምዓካ ጸኒሐ ነይረ። ሶ፣ ኦኬ። ኣብታ ዓንቶይ ዝነበረት ናይ ኣድላይነት ቅዋም እንዲና ነይርና፣ ንዓ ኢኻ ዲፋይን ትገብራ ነይርካ። ክትገልጻ ትኽእል ኢኻ ደሓን። እንታይ ተሪፋና ዘላ ሕጂ? ኦኬ፣ ሓረ። ሕጽር ከብላ እየ። ሕራይ። ቀጽል ዓወተይ። ሰላም፣ ኩልኹም። ሶሪ ፎር፣ እንታይ ሽሙ ኣቋሪጸኩም። ንእሽቶ ጉዳይ ስለ ዝረኸብኩ እየ። ሕጂ እንታይ እዩ እቲ ንብሎ ዝነበርና፣ እቲ ቅዋም እንዲና ንገልጾ ነርና። ሕጂ፣ ከምዚ ኣቶ ሃይለ ዝበልካዮ ንምንታይ እዩ ዝሃድም ዘሎ፣ ኢሳያስ ካብ ቅዋም ዝብል ቀይዲ ስለ ዝኾነ እዩ፣ ካልእ ኣይኮነን። ቀይዲ ስለ ዝገብረሉ፣ ካብ ስልጣኑ ስለ ዘውርዶ፣ ካብቲ ምናልባት እሱ ዝሓስቦ፣ ዕንቅፋት ስለ ዝኾነ እዩ። በቲ ሓደ መንገዲ ንኤርትራውያን ከዓ ከም እቲ ኔሽን ቢልዲንግ ንብሎ፣ ከም ሃገር ንክንቀውም ንመዋእል ዝተጋደልናዮ መዕለቢ ንገብረሉ ቅዋም እዩ። ቅዋም እንተ ደኣ ጌርካ፣ ብሙሉእ ካብ ጫፍ ናብ ጫፍ ዘሎ ህዝቢ ኤርትራ ሓደ ዓይነት ርድኢት ሃልይዎ፣ በቲ ቅዋም ተቐይዱ ኩሉ ብሓባር ብስኒት፣ ብፍቕሪ ብሓድነት ብውራይ ምዕባሉ ይገብር ማለት እዩ። እቲ ብልጫ ናቱ። ካልኣይ ከኣ እንታይ እዩ? እቲ ከምዚ ዓንተዎ ዝገለጽክዎ እውን እቲ ቅርጺ መንግስቲ ኣብ ቅዋም እዩ ዝሰፍር። ነፍሲ ወከፍ ትካል ናይ መንግስቲ ማለት እዩ። ስለዚ ተራ ቅዋም ኣብ ሓደ ሃገር ማለት እቲ ሃገር ባዕሉ ቅዋም እዩ። ከምኡ ኢልና ኢና ንገልጾ ኣብቲ ሓፈሻዊ ንመጽእ ከለና ማለት እዩ። ብፍሉይ ከኣ ኣብ ኤርትራ ድማ እሱ እዩ ዘርእየና። ምኽንያቱ ቅዋም እንተደይበልካ ኸ እንታይ ትኸውን ንዝብል ሕቶ እንተ ደኣ ርኢናዮ፣ እዚ ሕጂ ዘለናዮ ኢኻ ትኸውን ማለት እዩ። ቅዋም እንተ ደኣ ደይብልካ፣ እዚ ሕጂ ዘለናዮ ኩነታት ኤርትራ ናብኡ እዩ ዝፍጠር። ምኽንያቱ ሓደ ሰብ ከም ድላይ ይገብር፣ ሰብ ይኣስር፣ ባዕሉ ፈራዳይ፣ ባዕሉ ከሳሳይ ኮይኑ፣ ነታ ሃገር የዕንዋ ማለት እዩ። ሕጂ ካብዚ ንኽድሕን እዩ እቲ ቅዋም ዝሕግዝ ማለት እዩ። ምናልባት ኣብቲ ዓንተዎ ዝገለጽክዎ እቲ ናይቲ ፍጹምነት ናይቲ ቅዋም ኣይኮንኩን ዝገልጽ ነይረ። እንታይ ደኣ እዚ ቅዋም ናሕና ምዕቡል እዩ ናይ ብሓቂ። እቲ ፐርፈክት ዝበሃል ቅዋም የለን ኣብዚ ዓለም። ግን ሓደ ጽቡቕ ነገር እንታይ ኣለዎ ባህሪ? ኣመንድመንት ናይ ምምሕያሽ ዓንቀጽ ኣለዎ። ዝኾነ ዝጎደለ ነገር እንተ ደኣ ሃልዩ፣ እቶም ኣባላት ባይቶ ካብ ህዝቦም ሒዞም መጺኦም፣ እዚ ነገር እዚስ የድሊ እዩ ተባሂሉ ብጽሑፍ ተቐሪቡ፣ እቲ ባይቶ ድማ ዘትዩ የመሓይሾ ማለት እዩ። ሕጂ እዚ ሓድሽ ቅዋም የድልየና ገለ መለ ዝበሃል፣ ኣነ ከም ዓወት፣ ታሽሙ ኣይኮነን፣ ኣይድግፎን እየ። እቶም ኩሎም፣ ናይ ምናልባት እዚ ዘረባ እዚ ምኽንያት ወዲ ዓሊ ስለ ዝኾነ፣ ቅዋም ይተግበር ክብል ከሎ ወዲ ዓሊ፣ ሓድሽ ቅዋም ይተግበር ኣይኮነን። እንታይ ደኣ እቲ ባይቶ ዘጽደቖ ቅዋም ኣብ ግብሪ ይውዓል። እቲ መንግስቲ ቅርጺ ይሓዝ። እቲ ሃገር ሓደ ቀዋሚ ዝኾነ፣ ከምዚ ፋሕፋሕ ኢልና ንነብረሉ ዘይኮነ፣ ኩሉ ኤርትራዊ መጺኡ ብሕጊ ተገዚኡ ዝነብረሉ፣ እስር ቤት እዩ እቲ ኤርትራ፣ ንፈልጦ ኢና ኩላና እቶም ካብኡ ዝወጸና። ካብ ሃገሩ ንክወጽእ ቪዛ ዝሓትት ሃገር የለን ኣብዚ ዓለም፣ ምናልባት ቁሩብ ከም ኤርትራ ዝበላ እንተ ሃሊና ኣይንፈልጥ ኢና። ሕጂ እዚ እዩ ዘጥፍእ እቲ ቅዋምሲ፣ እቶም ተኣሲሮም ዘለዉ ብምሉኦምሲ ብሓንሳብ እዩ ዘውጽኦም። ምክንያቱ እንድሕር ደኣ እቲ ቅዋም ተተግቢሩ ኣብ ውሽጢ 48 ሰዓት እንድሕር ደኣ ሓደ ሰብ ክእሰር ኮይኑ፣ ኣብ ቤት ፍርዲ ክቐርብ ክኽእል እንተ ደኣ ኣለዎ ኢሉ ኣብ ውሽጢ 48 ሰዓት ክቐርብ እዩ ዘለዎ። እቶም ኣቐዲሞም ተኣሲሮም ዘለዉ ኸ ብምልኦም ብዘይ ቅድመ ኩነት ክወፅኡ እዩ ዘለዎም። ምክንያቱ ብዘይ ሕጊ ተኣሲሮም ስለ ዝፀንሑ ማለት እዩ። ስለዚ ምናልባት ዝተረፈ ሕቶ እንተልዩካ ኣቶ ሃይለ ናባኻ ክቕፅል እዩ። ወል ቀዲምካኒ እንዲኻ ሓሊፍካኒ። ወል ኣነሲ እንታይ እዩ፣ ቅዋም መውት ድዩ ከመይ እዩ ማለት ሲ፣ ተኽሊ ማይ እንተ ደኣ ደየስቲኻዮ መውት እዩ። ሰብ እውን እንተ ደኣ እኽልን ማይን ከሊእካዮ መውት እዩ። ቋንቋ እውን እንተ ደይተጠቂምካሉ እንዳወሓደ ድሕር ከይዱ ተጠቃሚኡ ወይ ምዕባለታት ድሕር ደየለ መውት እዩ። ቅዋም ከምኡ ድዩ? ይመውት ድዩ ማለት ኢሳያስ ሞይቱ ኣሎ ኢልና ነይሩ። ናይ ብሓቂ እቲ ሞይቱ ኣሎ ጥራይ ዘይኮነ ንሰርሓልኩም ኣለና እውን ኢልና ኖ። ሞይቱ ኣሎ ጥራይ ዘይኮነስ ንሰርሓልኩም ኣለና፣ ካልእ ቅዋም ክመፃኩም ኢልና። ኣቐዲምካ ክትገልፀልና ፀኒሕካ ነርካ። ቅዋም ብዝኾነ ይኹን መልክዕ ንዕኡ ክትቅይር ካልእ ክተምፅእ ኣይትኽእልን ኢኻ ኢልካና ነርካ እሞ፣ ምስኡ ብምትሕሓዝ ሲ ቅዋም መውት ድዩ? ንዕኡ ቀቲልካ ካልእ ቅዋም ከም ፈልሲ ኣፍሊስካ ተኺልካ ተዕብዮ እሞ ተጠጥዖ እሞ ድሓር ከመይ እዩ እቲ መግለፂኡ ሲ? እስኪ ቁርብ በቲ ናትካ ኤክስፐርቲስ ክትሪኦ ፈትን። እወ፣ እዚኣ ብጣዕሚ ናይ ብሓቂ ኣገዳሲት ሕቶ እያ። እንታይ እዩ እዚኣ ቅዋም ይመውት ድዩ ትብል ሕቶ እንታይ መሲልካ? እንተ ዓንተዎ ዝበልናዮ ማዕረ ማዕሩ እንታይ ክንብል ኣለና? ሃገር ድዩ ማለት እዩ፣ ካልእ ኣይኮነን። ምክንያቱ ከምኡ ዘብለን ዘሎ እንታይ ቅዋም ሲ እቲ ዝለዓለ ስልጣን ናይቲ ሃገር ሲ ንህዝቢ እዩ ዝህብ፣ በቲ ዓንቀጽ ናቱ ማለት እዩ። ኣብኡ ከይተሓጽረ ድማ እንታይ እዩ ዝብል? ብዛዕባ መሰልን ግቡእን ዜጋታት እንዲ ዝዛረብ ተቕዋም ከም ዝበልናዮ ቅርጺ መንግስቲ የትሕዝ፣ ናይቶም ኣካላት መንግስቲ እንታይ እንታይ ዝምድናኦም የትሕዝ፣ ናይ ወጻኢ ዝምድና ናይቲ ሃገር ኣብ ምንታይ ዝተመርኮሰ የትሕዝ፣ ግቡኣት ናይቲ መንግስቲ የትሕዝ፣ ማዕረ ማዕረኡ ድማ መሰልን ግቡእን ናይ ዜጋታት። ሕጂ እታ ግቡእ ትብል መሸቀጢ እዮም ጥቀሙላ። ምናልባት ኣብ ሻዕብያ ቅድም ሕተት እሞ ድሓር ክትዛረብ ዝበሃል ቋንቋ ኣሎ። ሕጂ እቲ መሰል እዩ እቲ ዝበዝሕ እቲ ቅዋም ዘሎ። ሓንቲ ዓንቀጽ እያ ብዛዕባ ግቡእ ዘላ፣ ንሳ ከዓ ዓንቀጽ 25 እያ። ሕጂ እንታይ እያ ትብል ኣብቲ ግቡእ? ካብቲ ዝገርም፣ ነዚ ህዝቢ ኤርትራ ሲ ነቲ ህዝቢ ማለት እዩ ነዚ ቅዋም እዚ ከምዚ ዓንተዎ ዝበልክዎ ክከላኸለሉን ክሞተሉን ልክዕ ከምቲ ሶቨርኒቲ ናይቲ ሃገር ትከላኸለሉ ዘለካ እቲ ቅዋም ከዓ ሲ ባዕሉ ዓንቀጽ ገይሩ እንታይ ይብለካ? ነዚ ቅዋም እዚ ነፍሲ ወከፍ ዜጋ ክሳብ ባይታ ማለት ክሳብ ውልቀ ሰብ ክሞተሉን ክስዋኣሉን ክከላኸሎን ከም ዘለዎ ይነግር እቲ ቅዋም ማለት እዩ። ኣብቲ ፕሪኣምብል እውን the same ክስታይ ኣለዎ። እቲ እንታይ ኢኻ ትብሎ እዚ መቕድም ንብሎ እቲ ቅድሚት ከምኡ ዝብል ኣስፊሮም ኣለዉ። ኣብቲ ቅዋም ሰፊሩ ኣሎ። እንታይ እዩ ዝብል ኣብኡ ከዓ ነፍሲ ወከፍ ዜጋ ሓላፍነቱ እዩ ነዚ ቅዋም እዚ ኣብ ግብሪ ከውዕሎን ክከላኸለሉን ከዓ ይብል ከዓ። ሕጂ እንታይ ማለት እዩ? ልክዕ ከምዛ ዝበልካያ እቲ ኮስኮስትን ማይ ኣስተይትን ከምቲ ገረብ ዝበልካዮ ንመን እዩ ተዋሂቡ ዘሎ? ነቲ ህዝቢ እዩ። ሕጂ እዚ ልክዕ ከምዚ ንሪኦ ዘለና ናይ ካልኦት ናይ ምዕቡላት ሃገራት ቅዋም ናይ በዓል ኣሜሪካ ክንደይ 100 ዓመት እዩ ገይሩ ዘሎ፣ እንዳተመሓየሸ እንዳተመሓየሸ ይቕፅል። ሕጂ እቲ ኣመንድመንት ዝብል እቲ ናይ ምምሕያሽ ዓንቀፅ ዘለዎ ተጠቒምካ ኢኻ ደኣ ነቲ ሓደሽቲ ዝመፁ ምዕባለታት ዘይነበሩ ዘይተረኣዩ ወይ ናይ ፀገማት ዘምፅኡ ኣመንድመንት እቲ ባይቶ ተዛትዩ እዚ የድልዮ እዩ እንዳበለ ይቕይሮ ማለት እዩ። ሕጂ እዚ ክኸውን ከሎ እንታይ ማለት እዩ? ኣብ ናይ ኣፍሪቃ እንተራሪእናዮ ልክዕ እዩ። ከምዚ ሕጂ ናይ ኢሳያስ ገይርዎ ዘሎ ልክዕ እቲ ገና ከይወፀ ከሎ ይቐትልዎ። ሕጂ ክቆትሎ ዕድል ዝረኸበ ኸ ንምንታይ እዩ? በቲ ሒዝዎ ዘሎ ስልጣን እዩ ደኣ እምበሪ ብፍቓድ ህዝቢ ይኮነን ዝቆትሎ ዘሎ። እንታይ ደኣ ልክዕ ከምዚ ዓንተዎ ንብሎ ነበርና ናይዞም ጉሩብ 15 ከይተረፈ ናብ ቅዋም ንኸይድ ገበናትና ብውልቅን ብሓባርን ንተሓተት እዮም ኢሎም። ህዝቢ ይፍረደና ግን ዓይንና ዓሚትና ስንእተዋ ደኣ እዚኣ ምዕረት ነብፅሓላ እዮም ኢሎም። ምክንያቱ ፀገማቶም ስለ ዝፈልጡ። ሕጂ ኢሳያስ ግን ነዚኣ ደፊሩ ክኣትዋ ስለ ዘይከኣለ እዩ ናብዚ ኩሉ ብፂሕና ዘሎ። ሕጂ ነታ ቅዋም እንታይ ገይርዋ ኣሎ? ጅሆ ሒዝዋ። ከም ሓንቲ ኣብ ወረቐት ጥራሕ ተፃሒፋ ታሽሙ ትኸውን። ሓላፍነትን ግን ግቡእ እቲ ሓላፍነት ነዛ ቅዋም እዚኣ ናብ ባይታ ናብ ቁም ነገር ንኸብፅሕ ከ ንመን እንተልካ ነቲ መንግስቲ ይኮነን ነቲ ህዝቢ እዩ። ህዝቢ ንቅዋም ክከላኸል ዘለዎ ማለት እዩ። እቲ እንታይ ኢኻ ትብሎ እቲ ምክልኻል ከይተረፈ ንቅዋም እዩ ዝከላኸል። ማይዘወይ እቲ መራሒ እቲ I mean ሰራዊት ናይ ሓደ ሃገር ካብቲ ኩሉ ኢንስቲቱሽን ነፃ ኮይኑ ንመን እዩ ዝከላኸል? ንቅዋም እዩ ዝከላኸል። ቅዋም ማለት ከዓ እንታይ ኢና ኢልና ኣለና? ሃገር ማለት እዩ፣ ካልእ ማለት ኣይኮነን። ምክንያቱ ንኩሉ ነቲ ህዝብን ነቲ መንግስትን ኣሰማሚዑ ኣብ ሓደ ኣሲሩ ዘኽይድ ስለ ዝኾነ ማለት እዩ። ስለዚ እቲ ቅዋም ክመውትን ዘይክመውትን ኣብቲ ሃገር እዩ ዝምርኮስ። ንኣብነት ኮላፕስ እንድሕር ገይሩ እቲ ሃገር፣ ከምዚ ናይ በዓል መን ሓትሎ፣ እዚ ናይ በዓል ሶማልያ ዘጋጠመ ማለት እዩ፣ ቅዋም ከዓ ኦብቪየስሊ ክመውት እዩ። ስለዚ እቲ ህዝቢ ከዓ መውት ኣሎ ምስኡ ማለት እዩ። ሓንቲ ሃገር ግን እንድሕር ደኣ ከም ስትሮንግ ሃገር ኮይና ክትከይድ፣ ናታ ምክልኻል ዘለዋ፣ ናታ ስሩዕ ኣካይዳ ዘለዋ፣ ክብርትን ውሕስትን ክትከውን እንተኮይና ግን ቅዋማ ምስ ተኽብር እዩ። ቅዋማ እንተኽቢራ ከዓኒ ሓድነት ናይቲ ህዝቢ ተረጋጊፁ፣ ኣብ ክንዲ ኣብ ዘየድሊ ነገራት ዝኣቱ ኩሉ መስመሩ ሒዙ ኣብ ምዕባለን ኣብ ምህዞን ይቕፅል ማለት እዩ። ድሕር ጽቡቅ ገይረ ተንኪፈያ ኮይኑ። ወል ብጉ ገሊፅካያ። ብጣዕሚ ብጣዕሚ ንዓና ብዝርዳእና ጌርካ ገሊፅካያ። እሞ ኣብ መጨረሽታ፣ እቲ ሒዘካ ዘለኹ ግዜ ህፁፅነቱን ኣብ ግምት ኣእትየ እምበር ብዙሕ ክንሓቶ ዝግባኣና ነገር ነይሩ ረኺብናካ ከለና። ካልእ መዓልቲ ኣይ ቲንክ ኣይትቕየመና እንትኸውን ደው ኢልና እንተረቢሽናካ ክንድውል ኢና። ብዙሕ ከድልየና እዩ ካባኻ ፍልጠት ብዛዕባ ሕግን ሕጋውነትን። ንሕና ከም ሃገርን ከም ህዝብን ኣብዚ ሰዓት እዚ፣ ምናልባት ዓንተዮ እንደምፃ ነበርኩ ሕቶ እያ። በዓል ወዲ ዓሊ ንሓርነትና ንሰብኣዊ መሰልና ዋጋ ከፊሎም ድሕሪ 7 ዓመት ተመሊስና ክንሪኦ ከለና ሓርነትናን ሰብኣዊ መሰልትናን ክነውሕስ ይትረፍ ሃገር እውን ኣብ ሓደጋ ከይትኣቱ ንፈርሕ ኣለና። እሞ ኣብ ውሽጢ ሃገርን ኣብ ወፃእን ዘሎ ህዝቢ ኤርትራ ቅዋሙ ከውሕስ፣ ሉዓላውነቱ ከውሕስ፣ ክብሩ ከውሕስ እንታይ ክገብር ኣለዎ ኢልካ ትምዕድ? እንታይ መልእኽቲ ተመሓላልፍ? ሃገራዊ መልእኽቲ። ኣቶ ሃይለ፣ ናይ ብሓቂ ከም ዝበልካዮ እዚኣ ብዘይ ዝኾነ ኖቲስ እንዳሃፀውያካኒ ናይ ኢመርጀንሲ እያ። ሕጂ ኣይ ዊሽ ከምዚ ትሪእዎ ብዙሕ ዲስትራክሽን እዩ ዘሎ ብድሕሪት ትሰምዕዎ ከም ዘለኹም። ፀገም የለን። ብዙሕ ክንዘራረብ ኣነ ናይ ብሓቂ ከም ማለት ከም ሓደ ኤርትራዊ ከም ሲቪክ ዲቲ ወይ ከዓ ከም ፕሪቪሌጅ ንዓይኒ ህዝበይ ከብቲ ፅቡቅ በቲ ቁሩብ ዘለኒ ፍልጠት ነቲ ህዝብኻ ከተካፍል ግቡእ ከም ግቡእ እየ ዝወስዶ ካብ ተስፋ ዘለኒ ማለት። ስለዚ ሕጉስ እየ ንዓኹም ኣብቲ ትደልይዎ ግዜ መፅየ በቲ ዓቕመይ ዘፍቅዶ ግዜ ዘፍቅዶ ክኸውን ፀገም የብለይን። ስለዚ ክብረት ኢኻ ንዓይ ናይ ብሓቂ። ምክንያቱ እቲ መብዛሕትኡ እቲ ምሁር ናይ ኤርትራ ሲ ከም ዝትፈልጦ ዕድል እዩ ተሲኑ ተዓፊኑ እዩ ዘሎ። እዚ ከዓ ብመደብ ዝተገብረ ኢና ንብሎ ኩሉ ግዜ። ኣነ እቲ ናተይ ዝገልፆ ማለት ዓው ኢለ ወላ እውን ገለገለ ሰባት ዘይምርዳእ ይፈጥሩ እዩ፣ ይፈጥር እዩ። ከምዚ ነብሰ ምዕባይ ዝርድዎ ኣለዉ፣ ግን ሓቂ ንሱ እዩ። ምክንያቱ ንሓደ ሞያ በዓል ሞያ ኣኽቢርካ ኣብቲ ሞይኡ ክትሓቶ ከለኻ እቲ ትኽክለኛ ዝኾነ ሓበሬታ ኢኻ ትረክብ። ናይ ሕጊ እንድሕር ደኣ ኮይኑ ነቲ ናይ ሕጊ፣ ናይ መካኒክ እንተኮይኑ ነቲ ናይ መካኒክ እንተኸይድካዮ ማለት እዩ። ሕጂ እቲ ሕቶ ናይ መዛዘሚ ኣቕሪብካለይ ዘለኻ ሰፊሕ እዩ። ከም ዝበልካዮ እንታይ ንግበር ንዝብል ክሳብ ሕጂ መዋእልና ኣብ እንታይ ንግበር ኢና ዕንክል ንብል ዘለና። ግን እንታይ እቲ ኣነ ክብሎ ዝደሊ፣ ህዝቢ ኤርትራ ናይዚ በፂሕናዮ ዘለና መድረክ ህፁፅነት ክርድኦ ክኽእል ኣለዎ። ሕጂ ግዜ ዝተረፈና ዘሎ ኮይኑ ኣይስምዓኒ በቲ ናተይ ኣረዳድኣ። ምናልባት ኣብቲ ናይ ዝሓለፈ ምስ ፋኑስ ዝገበርክዎ እውን ይፅልምት እዩ ዘሎ እቲ ግዜ ኢለ ገሊፀ ኣለኹ። ስለዚ ከይፀልመተ እንድሕር ፀልሚቱ ሓንሳብ ድማ ንነዊሕ ክፀልምተና እዩ። ከም ዝበልካዮ ናይ ቅዋም ይመውት እዩ ዝበልካዮ፣ እወ ክመውት ይኽእል እዩ። እንድሕር ደኣ ከምቲ እሱ ዝሓልሞ ዘሎ እንድሕር ደኣ ከምዚ ሎማዓንቲ ዝረኣናዮ እውን ኣብ ጎንደር እዚ ናይ ኣምባሳደር ኣብ ጎንደር ከይዱ እቲ ናይ ቀደም ናይ ኤርትራ ሓዊሱ እዩ ባንዴራ ክንዲ ገለ ዝኸውን ብክስታይ ገይሮም ኣብ ቅድሚኡ ክስእልዎ ከሎ እሞ ስቕ ኢሉ ከም ሓደ መራሒ ወኪል ናይ ሓደ ሃገር ኮይኑ ክኸይድ ከሎ እዚ ምልምማድ እቲ ናይ ምልምማድ ዝብሎ ኩሉ ግዜ ዝጥቀመሉ ንጠፍእ ኢና ዘለና። ህዝቢ ኤርትራ እዚ ክርድኣና ክኽእል ኣለዎ። ኣብ ህፁፅ ኩነታት ኢና ዘለና። ብፍላይ እዚ ተቃዋማይን ደጋፋይን ዝበሃል ቋንቋ ሕጂ ቦታ ክስእን ክኽእል ኣለዎ። ምክንያቱ ሕጂ ብዛዕባ ናይ ታሽሙ ኢና ንዛረብ ዘለና። መንግስቲ የብልና፣ ንድግፎ ንቃወም መንግስቲ የለን። እቲ ፅፉፍ ክጥቀመሉ ብኮንሲስተንት ዝጥቀመሉ ፀናሕኩ እንታይ እዩ ዝብል ኣነ ኢሳያስን ጉጅልኡን እዩ። ኣብ ኤርትራ መንግስቲ የብልናን። እንታይ ደኣ ኢሳያስን ጉጅልኡን ባዕሎም ዝምውልዎ ናብ ዕላምኦም ናብ ድላዮም ዝገብርዎ ኢልና ኢና ገሊፅናዮ ኣብቲ ዝሓለፈ ምስ ዩኤል ዝገበርኩ ምስ ፋኑስ ማለት እዩ። እዚ ከዓ ኩሉ ህዝቢ ኤርትራ ነዚ ክርድኦ ኣለዎ። ምክንያቱ መንግስቲ ተልካዮ እቲ ህዝቢ ይደናገር ኣሎ። መንግስትን ሃገርን ፈላልዩ ክርዳእ ስለ ዘይክእል መንግስቲ ክፀርፍ ከሎ ሃገር ትፀርፍ ዘለካ መስሎ ኣሎ። ስለዚ እንታይ ክርዳእ ዝደልዩ ኣነ እቲ ህዝቢ ኢሳያስን ጉጅልኡን ብምንም ተኣምር ምስ መንግስቲ ኤርትራ ርክብ የብሎም፣ ምስ ህዝቢ ኤርትራ ርክብ የብሎም፣ ናይ ኤርትራ ሰናይ ድሌት የብሎም። ናይ ህዝቢ ኤርትራ ሰናይ ድሌት ከም ዘይብሎም ኣብ ነፍሲ ወከፍ ገዛና ሕቶ ሓቲትና ክንምልሶ ንኽእል ኢና። ምክንያቱ ንክንድዚ ዝኣክል ዓመታት ዕድል ሂብናዮ ኢሳያስ፣ ብምንም ተኣምር ናብ ጽቡቅ ገጹ ዝኸይድ ነገር ኣይከደን። እንትርፎ መንእሰያትና ከህልቖም፣ መንእሰያትና ከሰድዶም፣ ነታ ዓዲ ድማ ኩሉ መዳያዊ ዕንወት ከኸትለላ እንተ ደኣ ዘይኮይኑ ጽቡቅ ኣይረና ኣሉን። ስለዚ ሎሚ፣ ድሕሪ እቲ ናይቲ ሰላም፣ ተኣሽሙ ተገይሩ ካብ ዝበሃል ግዜ ንደሓር በጺሕናዮ ዘለና ግዜ፣ ቀሊል ዕድል እውን ሕጂ እውን ኣይተዋሃቦን። ስለዚ እንታይ እዩ ደኣ ነፍሱ እዩ ሬቪል ገይሩ። እቲ ናቱ ናይ ብሓቂ ሕብሩ እዩ ኣርእዩና ዘሎ እመኒ። ህዝቢ ኤርትራ ናይ ብሓቂ ብስኒት፣ ሆ ክብል ብሓባር ተሲኡ ከምቲ ነታ ሃገር ዘምጽኣ ሕጂ እውን ከይዓረበት ኮላ ከድሕና እየ ዝላቦ። ከም ዝበልካዮ ኣብ ካልእ ግዜ ብዝተፈላለየ ርእሲ እንድሕር ደኣ ኖቲስ ሂብካኒ ተዳልየ እውን፣ ክሳይ ክገብር፣ ፍቓደኛ እየ። ንኩልኹም ኣብዚ ኦንላይን ትከታተልዎ ዘለኹም፣ ከምኡ እውን፣ ኣብቲ ዳውንሎድ ምስ ገበርካዮ ትከታተልዎ፣ ጽን ኢልኩም ስለ ዝሰማዕኩምኒ ክብረት ሃበለይ። ኩሉ ግዜ እንትህቡኒ ምትብባዕ ድማ ካብ ልቢ እየ ዘመስግነኩም። ስለዚ ሰሰናዩ ይምነየልኩም። የቐንየለይ ከኣ ኣቶ ሃይለ። የቐንየልና እምበር ንሕና ዓወት ሓወይ፣ የቐንየልና። ኣብ ሓጺር ግዜ ብዘይ ቀልዓለም፣ ሕጂ እየ ደዊለሉ። ልክዕ በቃ ደዊለ እየ እትየዮ። ኣጋጣሚ ዶክተር በረኸት ኢና ሓሲብናዮ እሞ ኣብ ኣኼባታት ገለ ስለ ዝነበረ፣ ናይ ግድን ክትካእ ስለ ዝነበራ እዛ ፕሮግራም ሕጂ ኢና ደዊልናዮ የእቲናዮ ንዓወት። ትሰምዕዎ ከኣ ኣለኹም ከኣ ቆልዓ ብድሕሪት። ስለዚ፣ ኣብዚ ናይ ወጻኢ ስደት፣ ናይ ገዛን ናይ ስራሕን ኩሉ ጠርኒፍካ ስለ ትኸይድ፣ ርኢኹም ንዓና ማዕረ ክንደይ ክብሪ ንሃገሩ ስለ ዘለዎ እምበር፣ ኣብዚ ሰዓት እዚ ሲ ቆልዓ ሒዝካ ኣብዚ ከምዚ ተኣሽሙ ከማን ኣይኮነን። ክብሪ ሃብካ ዓወት ሓወይ፣ ናይ ብሓቂ ብዘይ ቀልዓለም። ንዓና ምንመለስ ነቲ ናተይ ክስታይ ሰሚዕካ ከማን፣ ኩሉ እንዳሰማዕናዮ ከለና እዚ ኩሉ ጸገም፣ ምሳና፣ ተሳቲፍካ እምቢ ክትብለናስ ስለ ዝኸበደካ የቐንየልና። በዚ ኣጋጣሚ እዚ ቁሩብ ፕሮሞሽን ከይመስል፣ ፕሮሞሽን ኣይኮነን፣ ምትሕግጋዝ እዩ። ሓውና ዓወት ሃይለ ኣብ ሞንትሪያል፣ ብናይ ኢሚግሬሽን፣ ብስፖንሰርሺፕ፣ ብዝኾነ ይኹን ናይ፣ ንካናዳ ኣብ ምምጻእ ኣብ ዝግበር ወይ ብትምህርቲ ወይ ብኣሳይለም ወይ ብኻልእ ካልእ፣ ናብዚ ንምምጻእ ኣብ ዝግበር ተኣሽሙ፣ ከም ኣማኻሪ ኮይኑ፣ ከም ናይ ኢሚግሬሽን ሎየር ኮይኑ ይሰርሕ ኣሎ። ስማዊ ክፍሊት እዩ ዘኽፍል፣ ብርግጽ። ስለዚ ኩልኻትኩም እቶም ኣብ ውሽጢ ካናዳ፣ ኢሚግሬሽን ፌደራል እዩ፣ ኩሉ ግዜ ፕሮቪንሻል ኣይኮነን፣ ናይ ሓደ ክፍለ ሃገር ናይ ገለ ኣይኮነን። ኣብ ዝኾነ ቦታ ናይ ካናዳ ዘለኹም ምስ ስፖንሰርሺፕ ምስ ገለ ዝተተሓሓዘ፣ ጸገማት እንድሕር ኣለኩም ኮይኑ ንሓውና ዓወት ሃይለ ክትውከስዎ ትኽእሉ ኢኹም። ሓውና ዓወት ሃይለ ብግቡእ፣ እቲ ሞይኡ፣ ስጋዕቲ ዝፈቕዶ፣ ሓገዙ ከበርክት ድሉው እዩ። ስለዚ ነዚኣ ከብል እደሊ፣ ክነግረኩም እደሊ። የሕዋትና ኣለውና፣ የሕዋትና ኣለውና ከለዉ እቲ ካብኣቶም ንረኽቦ ሓገዝ፣ እቲ ንኸፍሎ ጥራይ ኣይኮናን፣ እቲ ካብኣቶም ንረኽቦ ሓገዝ ዓቢ። ንኣሕዋትና እውን ባዕልና ክነዕብዮም ኣለና፣ ንሳቶም እውን ንዓና ብጽቡቕ ክሰርሑልና ስለ ዝኽእሉ። ነዚኣ ክብል እደሊ። ዓወት ሓወይ፣ ምናልባት፣ ቅድሚ ምፍናውካ፣ ኣደ መንበር ኣላትና፣ ካብኣ፣ ምስጋና ክትቅበል ኢኻ። ሓድነትና ሓፍተይ ነታ ማይክ ሓዝያ እሞ፣ ሓውና ዓወት ሃይለ፣ ነቲ ኣብ ሓጺር ግዜ፣ ተቢሉ ዝሃበና ዕድል፣ ኣብ ክንዳይ፣ ኣብ ክንዲ ኩላህና ኮንኪ ክተመስግንልና። Thank you። የቐንየልና ዓወት ክቡር ሓውና፣ ናይ ጽቡቕ መግለጺኻ ክትህቦ ጸኒሕካ ኣብ ዝሓጸረ እዋን፣ በዘይ መደብ ከኣ ኣብ ከምዚ ተዳሊኻ ጽቡቕ፣ ቃላት መሪጽካ ኣስተምህሮ ክትበና ጸናሕካ ወይ ከኣ ነቲ ናይ ዝኽሪ 22 ናይ ወዲ ዓሊ ክትበና ጸናሕካ ናይ ብሓቂ ጽቡቕ እዩ እሞ የቐንየልና እንዳበልኩ እየ ብሽመይን ብሽም ኩሉ ዝሳተፈካ ዘሎ ፌስቡክ ከምኡ እውን ኣብ ኣሰና ክመሓላለፍ እዩ ኣብ ኣና ሜድያ ከምኡ እውን ኣብ ሩም ሕድሪ ጀጋኑ የቐንየልና ጥራይ እየ ክብለካ ኣይትሰኣኑ። የቐንየለይ። ኣነ እውን ስለቲ ተገዳስነትኩም ከምኡ ጌርኩም እውን ናይ ብሓቂ ዕድል ስለ ዝሃብኩም ንኩሉ ግዜ ኣነ ከም ክብሪ እየ ዝሓስቦ። ክብረት ሃበለይ። ኣብ ቀጻሊ እውን ኩሉ ግዜ ብሓንሳብ ኣለና። ኣምላክ ከኣኒ ይሓግዘና፣ እዚ ንሪኦ ዘለና ጸልማት ከይኣተወ ብርሃኑ የቐጽለልና። ክብረት ሃበለይ፣ የቐንየለይ። ሰላም ንኹልኹም። ዓወት ሓወይ፣ ቅድሚ ምኻድካ ዌብሳይት ገለ መለ ኣለካ ድዩ? ወይ ኢሜይል ወይ ገለ ኮንታክት ክገብሩኻ? ኢሜይል ደሓን እዩ፣ ከም ዘልካዮ ደሓን ኣብቲ ክሳይ ከዓ ከይንኣቱ፣ እሱ ሕጂ ምስቲ ሶሻል ሜድያ ገለ ዘሎ ኩሉ እንዲ ሰብ ቀሊል እዩ ኣክሰስ ክገብሮ። ኣነ እውን ብዙሕ ኣብ ክሳይ ኣይኮንኩን ሕጂ፣ ምስቲ ኤርሊ ስቴጅ ስለ ዘሎ እቲ ቢዝነስ እውን ብዙሕ ኣብኡ ክሳይ ኣይገብርን እየ ዘለኹ። ካብቲ ቢዝነስ ዝዓቢ ጉዳይ እዩ ዘለና፣ ብዙሕ ኣብኡ እንታይ ሽሙ ክሳይ ኣይገብርን እየ። እቲ ዝዓበየ እቲ ጉዳይ ሃገርና እዩ ዝዓበየ ጉዳይ ዘለና። ስለዚ ደሓን እዩ፣ ንዝደሊ ሰብ እቲ ዝበሃል እውን ኢልካዮ ስለ ዘለኻ ኣይጠፍኦን እዩ፣ ክሳይ ኣይገብርን እዩ፣ ደሓን ኣይትሸገር። ኦኬ። ቴንክ ዩ፣ ክብረት ሃብለይ፣ ቴንክ ዩ። ኖ ፕሮብለም። በቃ እሞ የቐንየልና ዓወት ሓወይ፣ የቐንየልና። ብርግጽ ክንድውለልካ ኢና፣ ክንደልየካ ኢና። ናትካ ኣድላይነት ልዑል እዩ። ያ፣ ቴንክ ዩ፣ ቴንክ ዩ፣ ቴንክ ዩ። ክድውለልካ። ሕራይ፣ ሕራይ፣ ክድውል። ሰላም፣ ሰላም። ኦኬ፣ ሰላም። እሞ ንዛዝም ኣለና መስለኒ፣ ሓቀይ? እወ። ያ፣ እዛ ግጥሚ እሞ ክሰምዓ ብማንኤላ ሰናይ ንወዲ ዓሊ እንድያ። ኦኬ። ኣብ ኣኸላ መዛዘሚ ጌርና፣ ድሓር በዓል ራስ በዓል ጸረ ምልኪ ኣብ ሪጋ ስለ ዘለዉ ንዓኣቶም እውን። ሕራይ። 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 ኣንታ ወዲ ዓሊ ጅግና፣ እንታይ ኢሎምኻ? ኣንታ ወዲ ዓሊ ሰባር ፎርቶ፣ ዓመትካ እምበር ኮይኑ ካብ ትሰናበቶ፣ ነቲ ቅርዓት ሕሱራት ውርደት ዘጸልመቶ፣ ነቲ ደንበ እሱራት ፍትሒ ዝሓርበቶ፣ ሃገር ህዝቢ ከሎ ሓደ ዝበሓቶ። ነቲ ሕንቅል ሕንቅሊተይ ዘቕረብካዮ ሕቶ፣ መልሲ ከም ዘይረኸበ ዘስልጡ መጓቶ፣ የርድኣካ ኣለኹ ናይ ዝባን ክትፈልጦ፣ ንስኻ ኸ እንታይ ኣለካ ወረ ናይቲ ትሕቲ መሬት ንኣካልካ ዝወሓጦ? ረኺብካዮም ዶ? ረኺብካዮም ዶ ነቶም ዝቐደሙ መሬት ከይሃምም ጉድጓድ ዝሰጠሙ፣ ዓንዲ ማእኸል ኮይኖም ሃገር ተሰከሙ? ንስኻ እትብሎምስ ፈሊጥናዮ ኣሎና። ንሳቶም እንታይ በሉ ደኣ ንገረና ወዲ ዓሊ ጅግና። እንታይ በሉኻ ወዲ ዓሊ? ቃል ዓለም ገዲፍካ ካብ ክሳድ ንላዕሊ ሓቂ ተዛረብ ብዘይ መኸወሊ። ንገረና፣ ቶም ውርዙያት ሰብ ዕሊ፣ ቶም ሰብ መትከል ሰብ ሓይሊ፣ ቶም ሰብ ጽንዓት ሰብ ዓቕሊ፣ ትንፋስ ሃገር ባትሪ ገድሊ፣ ቶም ውፉያት ሰብ ሕድሪ፣ እወ እንታይ ኢሎምኻ? እቶም ኣብ እምነት ቅድሚት ተመዝገቡ፣ እቶም ሓላላት ቀትሪ ዝዓረቡ። ዕምበባ ዶ ተጸበይዎ ውቅቡ፣ ጎላዕላዕ ዝበለ ደሞም ተመጊቡ፣ ወይስ ኣጊምዎም ቃላትካ ምቑላቡ፣ ምእማን ሰኣንዎ ታሪኽና ንባቡ? ኣንታ ወዲ ዓሊ፣ ንገረና እባ ሓቂ ትሕቲ መሬት እታ ዝርካባ፣ መዓስ ጠፊእና ሓሶት ልዕሊ መሬት ከም ዘጻገመካ ኣብ ስፍራ ቅኑዓት። ግን በጃኻ ጽምም ኢልካ መቐለና ወረ፣ ዋላ ኣይለኸፍ መሪሩ ካብ ዕረ። ኣስቴና ንጽፉ ሕልቡ ዘይካባና እዩ ነጢቡ፣ ዋላ ደም የንብዓና ዓቕልና ኣጻቢቡ፣ ናባና ምለሶ ከፊኡ ወቂቡ፣ ጨንፈርና እንድዩ ጭብጫቡ፣ ንሕና እንዲና ገረቡ። ኣብታ ቀዳመይቲ ምዕራፍ ናይታ ቀዳመይቲ መጽሓፍ፣ እኪተ ኢሳያስ ዘርእስቱ ምስ ኣዘንተኻሎም ሕዝዳኑ ጥልመቱ፣ ሕድሮም ተኸዲዑ ሓጢኣቶም ምስ ሰምዑ፣ እንታይ ደኣ በሉ እቶም ጻድቃናት ሽዑ? ተቐዳደሙ ዶ እንታ ናብቲ ኣፍ ደገ መቓብር ተረኸቡ መሳልል ናብ ዓለም ዘቐልቅል ወይ ሕነ ክፈድዩ ወይ ክገንሑ ሲኦል? እቲ ናሕሲ መሬት ከ ኣዕጽምቶም ዝጸሮ ተሾሽ ተሾሽ ዶ በለ ኮኸብ ከም ዝተወርወሮ? ወዲ ዓሊ ጅግና ተዛረብ በጃኻ፣ ኣብቲ ደንበ ሓሶት እኳ ሓቂ እተዛረብካ፣ ኣብ ስፍራ ቅኑዓት ከመይ ኣጊሙካ? ኣይትእመኖ ከይሲ ሜትካ እንተበለካ፣ ኣፍካ እንተተዓብሰ ኣይጠፍአን ቃልካ። የዛርበና ኣሎ ይነብር ሓድግኻ፣ ኣብ ልቢ ሚልዮናት ብህይወት ኣለኻ። ተዛረብ እንዶ በጃኻ እንጎድጉዶ፣ ቃላትካ እንተሓሸ ረድኤት ናይ ማዕዶ፣ መዓንጣና ትቢዑ ንልብና እንተመዓዶ፣ ነቲ ሓዊ ኢሳያስ ዝኣጎዶ፣ ትኪ እንተገበሮ ሰማይቶ ደበና ቀይሩ ከም ማይ እንተውረዶ እኽሊ ክነብቁል ምስ ነፍሲ ዝቃዶ። ወዲ ዓሊ ኣንታ ጸዋር ቀንዴል ተኳስ ሓቂ። ሄሎ ሓድነትና ተቆሪጻ ኣላ። እስኪ ወዲኣ ድያ ዋላ ተቆሪጻ? ኩል ካብ ወወሰኑ ናይ ላምፔዱዛ ይጽናሐለይ ብኹድኑ። ኣካልካስ እኳ ተዓቒቡ ኣብ መሬቱ ኣማኢት ኣለና ዓዲ ጓና ኸርቲቱ። እቶም ቀተልትኻ ብደዎም ዝመቱ ርኢናዮም ኢና ምስ ሬሳታት ክማጎቱ። ወዲ ዓሊ ንየበሎ ወረይ መርድእ ሕልፈት ሽክናኻ ኸይፍንካሕ ብጭንቀት እንታይ እሞ ክደግመሉ እልቢ ኣልቦ ጥፍኣት። ወዲ ዓሊ ጅግና ወዲ ዓሊ ሓጥር ይሓይሽ ዝበልካዮ ምስ ጀጋኑ ተሽክል መዓዝ ጠፊኡና ኣይኮነናን ምስጢር። ንሕማቕ ጸይንካ ሰናይ ከተተግብር ዓለም ምቕያርካ ዓለምና ክትቅይር ግቡእ ምፍጻምካ ዘዕበየካ ኣመል ለካስ ግንባር ኢኻ እተመንጩ ዕድል። ወይልና ደኣ ንሕና ዝጠፍኣና ንቡር ምስ ሓረድትና ንውዕል ንሓድር ንትእዛዝ ሙታን እሺ ሕራይ ንብል ስውኣት ንጽውዕ ረድኤት መቓብር። ኣንቱም ህዝቢ እዛ ናይ ደም ሃገር እንታይ ወሪዱና ኣብ ሰይጣን ዘደብር? እንተ ተዓሚትካ እኮ ቀትሪ እውን ጸልማት እዩ ካብ ጸሓይ ዝኽወል። ድቃስ ይኣኽለና ሃየ ንበራበር ሓንጎልና ቋሕ ይበል ፍጮና ነጉርፎ መልክዕና ይነጸር ምቑሕ መልክ ንስበር። ሓደ እባ ንግበራ ነዛ መሬት ናይ ሰብ ትኹን ይሕደጋ ኣራዊት መዓታ ይወዳእ ትጥዓሞ ቅሳነት። በጃ እንዶ ንኹኖ ነዚ ምቕሉል ህዝቢ ብ5 ሚልዮን እኳ እዩ ካብ ሓደ ዝዓቢ። ደቂ ዓሊ ንኹን ብእልፊ በሻሓት ጅግና ይምለስን እዩ ናብ ዳግማዊ ህይወት። ታሪኽ እዩ ሓድጊ ዝኸውን ኣብነት ጅግና ምዃን እዩ ዝቐለለ ብልሓት። ዘይወርሱ ዘየውርሱ ድንግዛዛ ፍጥረት በሃማት ተኾይንና ሳየናሕስን እዩ ጥፍኣት። በጃኹም ንለዓል ነነብስና ንሕተት ኢደይ ኢድካ ንበል ንድሕነትና ንኽተት። ምልኪ ይፍረስ ሕጊ ይንገስ። ዘለኣለማዊ ዝኽሪ ንወዲ ዓልን ሰማእታት ኤርትራን። ኦኬ፣ የቐንየልና፣ የቐንየልና ማኑኤል ኣሰና፣ ናይ ብሓቂ ጽቡቕቲ ግጥሚ። ናባኻ ቦታና መዛዘሚ ክንገብረሎም እሞ ሩም ሬድ ኦፍ ክንገብሮ ጸረ ምልክን ረስ ተሰማን ስለ ዘለዉ ሪጋ እውን ከምኡ ገይሮም እቲ መደብ ክቕጽሉ ቢዋይስ ሩም ክትቅበለና። ናባኻ መድረኽ መዛዘሚ ሓውና ጎተና እንተለኻ ኮንካ። ስማዕ ኣለኹ ዶ? ስማዕ ኣለኹ ዶ? ስማዕ ኣለኹ ዶ ኣነ? ስማዕ ኣለኹን መስለኒ። የስ ኣለኹ ምሽ? ሕራይ ጎተና እንድሕር ኣለኻ ኮንካ ናባኻ መድረኽ እሞ ሎማዓንቲ ብዝኽሪ ናይ ወዲ ዓሊ መደብ ዝገበርናዮ፣ ዕለት 21 እኮ ኣይኮነን፣ ግን ከምቲ ዝጥዕም ሰንበትን ቀዳምን እቲ ህዝቢ ዕረፍቲ ስለ ዘሎ ካብኡ ተበጊስና ኢና ንሎማዓንቲ፣ ነዚ መደብ እዚ ካይድናዮ። መደብና፣ ካብ መጀመርታ ትከታተልዎ ዝነበርኩም ግርም ዘይተኸታተልኩሞ ከዓ ሓንቲ ካብ ስድራ ቤት፣ ናይ ተበግሶ ናይ ወዲ ዓሊ ተበገሰት ብኣ ተኸፊቱ፣ ከምኡ እውን ቀጺሉ ኣማኑኤል ኣሰና እውን መጺና ነይሩ። ቀጺሉ ዶክተር በረኸት ካብ ኣባላት ናይ ሩምና ኣብቲ ጉዳይ ተሓባበሩ ከዓ ሰለስተ ኣርባዕተ ዝኾኑ ሰባት ተዛሪቦም። እቲ መደብ ከምኡ ኢሉ ይቕጽል ኣሎ። ከምኡ እውን ኣብ ፌስቡክን ኣብ ሕድሪ ጀጋኑ ፌስቡክን ኣብ ሕድሪ ጀጋኑ ፓልቶክ ሩምን ኣብ ኣና ሜድያ ከምኡ እውን ቀጺሉ ኣብ ቲቪ ኣሰና ክመሓላለፍ እዩ። ጎተና እንድሕር ሰምዓኒ ኣለኻ፣ ጎተና እንድሕር ሰምዓኒ ኣለኻ ኮንካ መዛዘሚ ክንገብረሉ እሞ ሩም ከረረክቦ ክቕጽሉ ናብ መደቦም። ጎተና እንድሕር ሰምዓኒ ኣለኻ? ያ፣ እሰምዓክ ኣለኹ ሓድነትና፣ ትሰምዕኒ ኣለኺ? ናባኻ መድረኽ። ዳር ወል ዘዚምናዮ ኢና። ሶሪ ኩልኻትኩም ነዚ ፕሮግራም ክትከታተልዎ ዝወዓልኩም፣ ዕድል ተረኺቡ እስኻትኩም እውን ሓሳብኩም ክትህቡ ኣብቲ ዝኸይድ ዝነበረ ፕሮግራም ብፍላይ፣ ዕዱማት ዝነበሩ ኣጋይሽና በቲ ዝተረኸበ ኣጋጣሚ፣ ኣብ ወዲቕካ ኣለኻ ጎተና፣ ወዲቕካ ኣለኻ ከም ማይ። ከም ማይ እኮ ወዲቕካ ኣለኻ። እዛ Enter. ኦኬ፣ ሕጂ ኸ? Type in text. ሕጂ ሒዝካ ኣለኻ። ኦኬ። ስለዚ ሲ ነቲ፣ ኣብ ርእስኹም ብዙሕ ሕቶታት ክመላለስ ውዒሉ ከም ዝኸውን፣ ንፈልጥ፣ ከምኡ ኮይኑ ስምዓና። ምስቲ ኩሎም ዝመፁ ዝነበሩ ኣጋይሽና ንዕኦም ዝምልከት ሕቶታት ነይሩኩም ክኸውን ይኽእል እዩ። ብርግፅ ብርግጽ ኣብ ግምት ብምእታው ከይነጓትቶ እሞ ናይ ገለ ግዜ ከይመሲ ከይንስእኖም ካብ ዝብል ኢና ውሱን ሓታቲ ጌርና ሒዝናዮ ፕሮግራምና። ከምቲ ዝደለኹሞ ከይከውን ይኽእል፣ ግን ዋና እቲ ኣገዳሲ ነዚ መዓልቲ እዚ ዝተፈላለዩ ኣጋይሽ ኣምፂኻ ከም ዝዝከር ምግባሩ፣ ኣብ ውሽጢ ሃገር ይኹን ኣብ ወፃኢ ንዝነብር ህዝብና ከዓ በቲ ዓቕሞም ከመሓላልፍዎ ዝኽእሉ መልእኽቲ ከመሓላልፉ ከም ዝኽእሉ ምግባር እዩ ነይሩ እቲ ዕላማ ናይ ሎም መዓልቲ። ምሳና ስለ ዘምሰኹም ናይ ብሓቂ ነመስግነኩም ንደሊ ኩልኻትኩም። ነቶም ብሕጂ ትከታተልዎ ነዚ ፕሮግራም ኣብ ዩቲዩብ ይኹን ኣብ ኣሰና ቲቪ ከዓ ኩልኻትኩም ዘለኩም ርእይቶታት ነዚ ፕሮግራም ኣብ ምምሕያሽ ከምዚ ዝዓይነቱ ምድላዋት ክንገብር ከለና ዝጠቕመና ርእይቶታት እንድሕር ኣሎ ክትብሉልና ትኽእሉ እዮም። ርእይቶኹም ኣብ ምሃብ ክትተሓጋገዙና ንሓትት ማለት እዩ። ብዝተረፈ ግን ናይ ብሓቂ ደጊመ ከብል ዝደሊ ከምቲ ናይ ኩሉ ግዜ ብናይ ስርሒት ፎርቶ ወዲ ዓሊ ጥራይ ኢልና ዘኪርናዮ ክንሓልፍ ማለት ዘየኽእለና ሓደ ዓቢ ነገር፣ ጽቡቕ ነገር ነይሩ። እሱ ኸዓ ነቲ ዝኽሪ ብስራሕ ኢና ክንዝክሮ ፈቲና። ነቶም ኣቦታቶም ሰብኡተን ምእንቲ ሃገር ዝሓለፉ ገለ ንእሽተይ ነገር ጌርካ ንዓኣቶም ኣትሊስት ንብዓት ዓይኖም ንግዚኡ እቲ ጸረርታ ከም ዝጎድል ምግባር ከብቅዕ ኣይክእልን እዩ። ሰብ ኣጥፊእካ እሞ ሰብ ብሰቡ ኣቦ ኣላይ ሓዳር በዓል ቃል ኪዳን ኣጥፊእካ ንብዓት ክዕበስ ኣይክእልን እዩ። ግን ቁሩብ እቲ ጸረርታ ንምቕናሱ ዝኣክል ብዓቕሚ ዝተገብረ ብዓቕሚ ናይ ዝሕድር ጀጋኑናን ብኡ ኸዓ ብፍሉይ ሓገዝ ከም ኣብነት ኩላና ክንስዕቦ ዘለና ኣብነት ብደረጃ ውድባት፣ ብደረጃ ሲቪክ ኦርጋናይዜሽንስ፣ ብደረጃ ሂማን ራይትስ እውን ብውልቀ ሰብ ከምዚ ክንሰምዖ ዝወዓልና ሓድነትና ሓንቲ ውልቀ ሰብ እያ። ኣቦይ ንኡስ ሓደ ውልቀ ሰብ እዩ። ኣያ ደስ በለ ሓደ ውልቀ ሰብ እዩ። ከምኡ እውን ጎብለል። ግን ብውልቂ ናቶም ስራሕ ሰሪሖም ተደሚሮም ሰሪሖም ብደረጃ ሕድሪ ጀጋኑ ይኹን ብደረጃ ግሩፕ ሓደ ፕሮጀክት ከዕውቱ ክኢሎም። ስለዚ በብውልቅና ነንእሽተይ ስራሕ እንተ ደኣ ሰሪሕና እቲ ስራሓት ተኣኪቡ ሽግርና ከቕልል መላኺ ክጸርግ ይኽእል እዩ። ስለዚ ነቲ ዝኽሪ ብስራሕ ጌርና ክንጽምብሎ ኢና ፈቲና ሎም መዓልቲ። እሱ ኸዓ እቲ ፍሉይነት ዝገብሮ ኣብ ክንዲ ዘኪርካ ሽምዓ ኣብሪህካ ጥራይ ትኸይድ ዘይጠፍእ ሽምዓ ምውላዕ ብስራሕ ምኽባር ነቲ ናቶም ክብሪ ብስራሕ ጌርካ ብሓገዝ ጌርካ ምጽምባሉ ለውጢ ኣብ ህይወት ኣምጺኻ ምጽምባሉ ዝሓይሽ ምዃኑ እቲ ሎም መዓልቲ ሓደ መልእኽቲ ክነመሓላልፍ ፈቲና። ነዚ ኩሉ ፕሮግራም ጽልዎ ብምውዓልኩም ናይ ብሓቂ ከመስግን እደሊ። ከም ወትሩ ነቶም ከይተሓለልኩም ለይትን ቀትርን ነዚ ገዛ ካብ ዕላምኡ ሰገጥ ከይበለ ኣገልግሎቱ ንክህብ ኩለንተናዊ ሓገዝ ትገብሩ ዘለኹም ኣድሚናት፣ ምምሕዳር ናይዚ ገዛ፣ ከምኡ እውን ተሳተፍቲ ብዘይ ናታቶ ናይ ገንዘብ ኣበርክቶን ናይ ግዜ ናይ ሓሳብ ናይ ርእይቶ ኣበርክቶን እዚ ገዛ እዚ ደው ክብል ኣይምኽኣለን። ስለዚ ነዚ ገዛ ደው ክብል ዘኽእልዎ ኣዕኑድ ብዙሓት እዮም። እቶም ብዙሓት ኣዕኑድ ከዓ ንሕና ኢና። ስለዚ ንኩልኻትኩም ነዚ ገዛ ደው ክብል ብሙሉእ ሓይልኹም፣ ብሙሉእ ዓቕምኹም፣ ብሙሉእ ክእለቱ ዘለኹም ከመስግነኩም እደሊ። ከምዚ ዝዓይነቱ ፕሮግራማት ኣብ ምስራሕ ክንቅጽል ኢና። ኣብ ቀጻሊ ብከምዚ ዓይነት ስጋዕ ንራኸብ ከዓ ብሓንሳእ ኣለና። ኣብቲ ካልእ ግን ብተመሳሳሊ ፕሮግራም ስጋዕ ንራኸብ። ሰላም ኣምስዩ፣ ሰላም ሕደሩ። እቲ ተሪፉ ዘሎ ግዜ ርእይቶታትና ኩላና ክንህበሉ ንህዝቢ ክፉት ክንገብሮ ኢና። Thank you። የቐንየለይ። ኦኬ፣ ሰላም ሰላም። ኦኬ፣ ሕራይ ሓድነትና። ክበካ ነው ናብኣ ከለኻ ጸረ ምልክን ራስ ተሰማ ናብ ሪጋ ነይሮም እሞ ሬድ ኦፍ ክገብር ክብል ኣውዲቐዮ እሞ ሕሳቦም ክትገብር ኢለ። ናባኹም መድረኽ። ብሩኽ መዓልቲ፣ ብሩኽ ለይቲ ኣሕዋት። እንድሕር ኣብዚ ዝሰራሕናዮ ገለ ተኣሽሙታት ኣሎ፣ ሶሪ እንዳሓተትና ኢና። ልዋም ለይቲ ስኒትና ጠጠው ከተብል ትኽእል ኢኻ ካብ ሕጂ። ናባኹም መድረኽ። ታንክ ዩ ኩልኹም ኣሕዋት። ኦኬ፣ ታንክ ዩ ሓድነትና፣ ታንክ ዩ ንኩላኹም፣ ታንክ ዩ ነቶም ኣጋይሽ መፂኦም ነበሩ። ኦኬ፣ ዊል ጎ። ፈንቅል ናይ ብሓቂ እዞም ናይ ቅያ ሰሪሖም እዮም። ፎር 2013 ሰብ ዝከኣሎ ይፍትን። ኦኬ፣ ትዕወት ትኽእል ኣይትዕወትን ትኽእል፣ ግን ንሳቶም ዝገበርዎ ታሪክ ገዲፎም ከይዶም እዮም። ዘይድህሰስ፣ ንኩሉ ግዜ ዝዝከር ታሪክ እዩ። እሱ ስለ ዝኾነ ከዓ ሰብ ይዝክሮም ኣሎ ማለት እዩ። ሕጂ ናብ መን ከይዲና? ኣደኖ ወዲ ቦጎስ፣ ራስ ተፍቂድልካ እዩ። 1 ሚኒት፣ 2 ሚኒት ይብለካ ኣሎ ራስ። ወዲ ቦጎስ፣ ፈቃደኛ ተኾንካ ኣነ ራስ እየ ዝርኢ ዘለኹ። ያ፣ ኦኬ። ዳሕራይ ከዓ ፀረ ኣሎ ብድሕሪኡ። ራስ ኣለኻ ዶ ራስ? ሬድ ኦፍ ንመን? ንዓኻ? ንመን? ንመን ሬድ ኦፍ? ሬድ ይብልኩምን። ሬድ ይብልካ። ንመን እዩ ሬድ ኦፍ? ንዓኻ? ኦኬ፣ ሌት ሚ ሲ። ሬድ፣ ኦኬ። እስከ፣ ኖ፣ ኖ፣ ሬድ ኣይነበረካን ወዲ ሞጎስ። ወላ ራስታ እስከ ራስ ክርዮ። ሕጂ ተኸፊታ፣ ሕጂ ተኸፊታ፣ ሕጂ ሪኣ ፀኒሐ። እዋ። ኣነሲ፣ ኣነ 1 ሚኒት ዝበልክዎሲ፣ ታንክ ዩ፣ ታንክ ዩ። ሎመዓልቲ እስማዕ ኣለኹ? ኦኬ፣ ኦኬ፣ ኣይነበሮምን ሬድ። ኦኬ፣ ሕጂ ኣልየልኩም ኣሎ። ሬድ ኣይነበሮምን። እዋ፣ እስኻ ኣለኻ? ኣለኻ? ኦኬ። ኣለኻ? እስማዕ ራስ ኣለኹ? እስከ ኦኬ፣ ጸሓፈለይ። እስኻ መጺኻ ኣለኻ? ኣነ ኦኬ። እወ፣ ጨሪሰ ክወርድ እየ ኣለኹ። 1 ሚኒት። ኣነሲ ታንክ ዩ፣ ታንክ ዩ፣ ታንክ ዩ፣ ታንክ ዩ ክብለኩም ነዚኦም ኣድሚንስ፣ ስፔሻሊ ሎመዓልትስ ኢሞሽን ጌርኩምና፣ ካብ ብኽያት ናብ ሓጎስ ቀይርኩሞ። ኣበይ በፂሓ ክንብል፣ እዚ ኩሉ ሓድነትና፣ ጎብለል፣ ጎተና፣ ኣቦይ ንኡስ ዝገበርኩሞ፣ I am so proud። ፓርቲሲፐንት ናብዚ ገዛ ክትከውን ሲ፣ ታንክ ዩ ክብለኩም ጥራይ። ጀስት ኢትስ ኣሜዚንግ። ስፔሻል ናይ መን ሽም ኣምፂኹማ ነበርኩም መጀመርያ ጋሻ፣ ቨሪ ኢሞሽናል ኣብኪኹምና። ካብኡ ዝገበርኩሞ ስራሓት ሲ፣ I wish, I am so proud ክፈልጠኩም፣ ምሳኹም ኣብዚ ፓርቲሲፔት ክገብር። ታንክ ዩ ጥራይ ክብለኩም እየ ዝደሊ። ላዕሊ ክሳይ ኣብፂሕኩምና። ክብረት ሃብኩም። ዛስ እንታይ ክብለኩም? ኣብ ደቅኹም ርኸብዎ። እዚ ፅቡቅ ትገብርዎ ዘለኹም። ታንክ ዩ። ኣሚን። ኦኬ። ኦኬ፣ ዩ ዌልካም። Thanks a lot to you, ወዲ ቦጎስ as well, for contributing and you've been with us for so long. ከምኡ ድማ ንኩላኩም ክቡራት ኣሕዋትን ኣሓትን ኣብዚ ሩም እትሳተፉን ብዓቕምኹም ትውፍዩን ነመስግነኩም ንፈቱ። ኦኬ፣ ራስ ኣለኻ ዶ? ራስ ተሰማ። ራስ ተሰማ ኣለኻ ዶ? ራስ ተሰማ? መርሓባ፣ ኣለኹ። መርሓባ። ኦኬ፣ ኦኬ። ዌልካም። ኦኬ፣ መጀመርያ ወዲ ቦጎስ፣ ኩልኹም ቶም ኣብዚ ጆይን ደ ክላብ፣ ሕራይ? ቢሃይንድ ክሎዝ ዶር ዝግበር ዘሎ ጆይን ደ ክላብ። መንእሰያት ኢኹም፣ ዓቕሚ ኣለኩም፣ ሄልፕ ደም። ሓደ ሓደ እስኪ በሉኒ። ኩልኹም ዞም ኣብዚኣ ዘለኹም ዓቕሚ ዘለኩም ጆይን ደ ክላብ። እታ ሽማግለ ናይዚ ገዛ እዚ ትገብሮ ዘላ ቃልሲ፣ ተካይዶ ዘላ ሰላሕ እንዳበለት ኩም ንኽብርኹም ንሃገርኩም እዩ። ሕራይ ዶ? ሕጂ ኢድኩም ዘርጊሕኩም እንታይ ክንገብር ንኽእል፣ እንታይ ክንሕግዝ ንኽእል ኢልኩም ጆይን ደ ክላብ። ሕራይ ዶ? ቴንክ ዩ ጥራሕ ኣይትበሉ። ኣም ሬዲ ከዓ በሉ። ብዙሕ ሓገዛት ክደልዩ እዮም ንሳቶም። ካልእ፣ I'm proud of peace። እዚ ገዛ እዚ ኣብኣ ራስ ኣብኣ ከላ እንታይ ክውስኸልካ መስለካ? ነቶም ኣብዚ ዝኣትዉ ዘይፈልጡ የሎ፣ ኣብቲ ሩም ናይ ሶል ኦፍ ላይፍ ዘሎ ወይ ኣብታ ሓንቲ ሩም ዘሎ ህግደፍ፣ እንታይ እዮም ዝበሃሉ? ንሳቶም ኢሎም እዛ ሩም እዚኣ ክንዓጽዋ ኣለና። ዳስ እዛ ሓንቲ ሩም ዘላ ቻለንጅ ትገብር ኤርትራን ቤሌፍ ህግደፍ እዩ። ነዛ ሩም፣ ነዛ ሕድሪ ጀጋኑ ሩም እዚኣ ክትዕጾ ኣለዋ። ኦኬ፣ ኣብኡ ክንከይድ ይብል። ራስትኻ ትፈልጥ ኣለዉ ብዙሓት ዘይፈልጡ ብዕሊ ዝበልዎ እዮም። ወላ ሪኮርድ ኣሎ ከምኡ ክብሉ ከለዉ። ኣይ ኖ፣ ብመንግስቲ ደረጃ እዩ። ፖሊሲ ናይቲ መንግስቲ። እቶም ካልእ ስቕ ኢልካ እዮም ናይ ሕውስዋስ ዶ ገለ መለ ዶ፣ ግን እዛ ናይ ሕድሪ ጀጋኑ ብተፈላለየ ተኽኢልና ክንዓፅዋ ኣለና። ወላ ሶል ኦፍ ላይፍ ኢሉ ተደልየስ ኣነ ክዓፅዋ ክእል እየ፣ ዓቕሚ ኣለኒ ኢልዎም ማለት ይስሕቑ ብለካ። ዓቕሚ ዘሎ ዳዓፁ ስኸመይ ገሮም ንሕና ናቱ ሩም ክንዓፅዋ ንኽእል ኣይንኽእል ነሱ እዩ እቲ ሓቂ። ግን እሱ ብዕሊ ከምኡ ኢልዎም ማለት ተደልየ ኣብ ኢደይ እየ ክዓፅዋ ነዛ ሩም እዚኣ። ኤንወይ ነቲ ሰብ ንኽፈልጥ ኢለ ከምኡ ዝብል ዘለኹ ዓቢ ጽልኡ ኣለዎም። ለይተ ድልዮቱም ሰናይ ትምኒቱ ነዛ ሩም እዚኣ ምዕፃው ማለት እዩ። ኦኬ፣ ናባኻ ራስ ሕጂ። ጽቡቕ ኣለኻ። ብእምነት ከኣ እቲኦም ጸቢቐ ዝፈልጠኩም ወዲ ቦጎስ ገለገለ ዝብለኩም ዘለኹ for security reasons እዩ። ኣይረኽብዋን እዮም ነዛ ገዛ እዚኣ። ሰማይን ምድርን ይብጽሑ፣ ሓፍ ኢሎም ሓጠቕ በሉ። ብደረጃ መንግስቲ እዩ። ሕራይ እቲ ፖሊሲ ወፂ ዘሎ ነዚ ገዛ እዚ ንምጥፋእ ኢንክሉዲን ኢትዮጵያ ኣላ። ኢንክሉዲን ኢትዮጵያ ኣላ። ምኽንያቱ እዚ ትርእይዎ ዝጸናሕኩም እዚ ዝግበር ዘሎ ተኸሽፍ ስለ ዘላ እያ። ስለዚ እዚ ዝዕድሞ ዘለኹ ኣነ ነቶም ፍሉጣት ትኾንኩም፣ መንእሰያት ኣብዚ ገዛ ዘለኹም ንብዙሕ ዓመት ዝፈልጠኩም ንዓኻትኩም እዩ። ሰሚዕኩምኒ ዘለኹም? ተዘይኮይኑ ንጉግ ማጉግ ኣይኮነን። ብዙልካ እራይ ምራይ ናይ ጋርበጅ ኣይኮንኩን ዛረብ ዘለኹ። እተውዎ ገዛኹም እዩ፣ ስርሒት ትርእይዎ ኣለኹም። ንስኹም ዘይትፈልጥዎምን ብዙሓት ኣሕዋት ኣፎም ዝኣከቡ፣ እዚ ስራሕ እዚ ስራሕ ከም ዘሎ ዝፈልጡ ኣብ ኩሉ ኩርናዓት እዩ። ትርእይዎም ኣለኹም። በዓል፣ መን ኢኻ ትብሎ? በዓል ስኒትና ከርተት ትብል ምሳኹም ትርእይዎ ዘለኹም። መወዳእታ ከዓ ዓወት ትሰምዕ ተሊኻ ግርም ተደይ ከይኑ ቴንክ ዩ መንእሰይ። ኣነ ዶክተር ኣይብለካን እየ፣ መንእሰይ ጥራሕ እየ ዝብለካ። ካብ ኩሉ ዘገረመኒ ግን፣ ኣያና፣ ዶክተር በረኸት ተገሪመ እየ ኣነ። ተገሪመ፣ ናይ ብሓቂ ተገሪመ። ኣይ ሆፕ ከዓ ካልእ ግዜ መፅዩ ብሰፊሑ ትምህርቲ ክህብ፣ ጥራሕ ኣብዚ ገዛ እዚ ዘይኮነሲ፣ እዚ ገዛ እዚ ብዙሕ ተሓባበርቲ ስለ ዘለዎ፣ ብዙሓት ጨንፈራት ከም በዓል ኣሰና፣ ከም በዓል ስኒትና፣ ከም በዓል ኣን ኩሎም ሒዞም ስለ ዘተሓላልፍዎ ሰፊሕ ትምህርቲ ስለ ዝኾነ፣ ኣይ ሆፕ፣ ክመጽእ። ናይ ብሓቂ፣ ሓደ ካብቲ ዘሐጎሰኒ እዚ እዩ። ዶክተር በረኸት ድሕሪ ነዊሕ ግዜ ኣብዚ ገዛ መጺኡ፣ ከምዚ ዝኣመሰለ ምዝራቡ ከየገረመና፣ እንታይ ከኣ የርእየካ ሕጂ ንጫኖ ከም ዘለና፣ ንሓድነት ንጫኖ ከም ዘለና፣ ትሰምዑ ዶ ኣለኹም? ንከባበር ከም ዘለና፣ ጽን ኢልና ንሰማማዕ ከም ዘለና ዝሕብረካ እዩ። ገዛይ ገዛኻ እንድሕር ኮይኑ፣ ገዛኻ ገዛይ እንድሕር ኮይኑ፣ እቲ ጉዳይ ሓድነት ይመጽእ ኣሎ ማለት እዩ። ሰምዑ ዶ ኣለኹም ክቡራት ኣሕዋት? ሓድነት ብሱቕ ኢላ ትመጽእ ከይመስለኩም፣ ብምክብባር እዩ። ካብ ኣፍንጫኻ ንዊሕካ ብምሕሳብ እዩ። ብናይ ሎሚ ጸገም ጥራሕ ዘይኮነስ፣ ብናይ ድመጽእ ወለዶ ጸገም፣ ንናይ ሎሚ ስንኻ ነኺስካ ንዝመጽእ ከኣ ታሪክ ሃገርካን ታሪክ ሰራዊትካን ከይጠፍእ፣ ሕራይ ምጥንቃቕ የድሊ። ስለዚ ብዙሕ ጻዕሪ የድልየና እዩ። ንገዛና ወላ ሓንቲ ዝዛረቦ የብለይን። ቴንክ ዩ። ሕራይ ዶ? ንስኻትኩም ዝኣመሰልኩም ቆልዑ ኣብዚ ገዛ እዚ ምውላድኩም ንዓና ዓቢ ሓበን እዩ። ውይ፣ ተራእዩ ዘይፈልጥ ሓበን እዩ። ብጣዕሚ፣ ሰብ እባየ ኣነ ኣብ ንብለሉ ደረጃ በጺሕና። ሕራይ ዶ? ሰብ እባይና ንሕና ኣብ ንብለሉ ደረጃ በጺሑ እዚ ገዛ እዚ። ሰብ ክብለኩም ከለኹ ሙሉእ ሰብ ማለት እየ። ልቢ ዘለዎ፣ የእምሮ ዘለዎ፣ ኣዛዊሩ ዝጥምት፣ ክብሪ ናይ ደቂ ሰባት ዝሕሉ፣ በየን ኣቲኻ ብትወፅእ ዓቕሚ ዘለኩም እዚ ገዛ እዚ ብምብፃሕኩም ኻላስ ሞት ድሕሪ ኣዳም ድሕሪ ኣቦኻ ሞት ግዴኻ ድዩ ዝበሃል ሓቀይ ወይ ከዓ ሞት ከም ኣዳም ድዩ ዝበሃል ጩራ ፀሓይ ርኢኻ እንድሕሪ ኸድካ ሕቡን ሰብ ኮንካ ኢኻ ትኸይድ። ስለዚ thank you very much። እቲ ድብፃሕ ክንበፅሖ ኢና። መሪር ክኸውን ይኽእል እዩ። ብዙሓት ኣሕዋት ተሃስዮምና እዮም፣ ከም በዓል ወዲ ዓሊ ቅድሚኡ። ግን መዓልቱን ግዜኡን እንተደይበሲሉ ኣፀጋሚ እዩ። ከምኡ ጥራሕ ኣይኮነን ተመክሮና ኣብ ከምዚ ኣጋጢሙና። ሰውራዊ ብረት ከይተስእ ከሎ ብዙሓት ኣሕዋትና ኣብ ማእከል ኣለም በቃ ኣብ ማእከል ከተማ ኣስመራ ይሕነቁ ነይሮም እዮም። እሳቶም ዘእወይዎ ብኣውያት ጥራሕ ኣይተረፈን፣ ኣብ ዓወቱ በፂሑ እዩ። ሕጂ ኸዓ ብበዓል ወዲ ዓሊ ኮነ ብበዓል ካልኦት ኣሕዋት ኣብ ሽግር ዝወድቁ ዘለዉ እዚ ዓቢ ነጎዳ እሳተ ጎመራ ከተስእ ምዃኑ ኣነ ኣይጠራጠር እየ። ከምቲ ቀዳሞት ተሓኒቆም ተቐቲሎም ኣለም በቃ ኣትዮም ተጨፍጪፎም፣ ግን እቲ ሓዊ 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 ጨንዩ ካብ ካልእ በፂሕና ኢና። ሕጂ ኸዓ ኣይ ንሕና ኣለና። ከምዚ ገይሮም ተደይዛረቡ ነይሮም ሰብ ክምሃር ኣይክእልን እዩ ነይሩ። G15 ነብሶም ኣሕሲሞም እምበር ምልእቲ ህዝባዊ ግንባር እያ ተማሂራ። ሰምዑ ዶ ኣለኹም ክቡራት ኣሕዋት? ኣበይ ዓዘቕቲ ከም ዝነበረት ኣሪኦማ እዮም ከይዶም። ተደፊና ትኸይድ ዝነበረት ኣሪኦማ እዮም። በዓል ወዲ ዓሊ ኸዓ ከምኡ፣ ብርሃነ ብርሀ ኸዓ ከምኡ። ስለዚ እንታይ ክብለኩም ዝደሊ ዘለኹ መስለኩም? ብዙሕ ምስጋና ደይኮነ ዘድልስ ብዙሕ ስራሕ የድሊ። እዞም መንእሰያት ብዙሕ ስራሕ ዝሰራሕኩም ንኣሽቱ ትመስሉ መሃሩና እንዳልኩም እንታይ እሞ ንፈልጥ እንዳልኩም ልዕሊ ሰብ ከም ዝበፃሕኩም ፍለጡ ኢኹም። ሕጂ ዓቕሚ ከም ዘለኩም ፍለጡ ኢኹም። ሕጂ ክትገብሩ ትኽእሉ ፍለጡ ኢኹም። ሕጂ ንድሕሪት ገጽኩም ከይትጥምቱ። እዞም ኣብዚ ገዛና ዘለኹም እንፈልጠኩም ኩሉ እንትናኹም join the club። ሕራይ ዶ? ሕድሪ ጀጋኑ ብዓቕማ እቲ ዝረኣኹሞ እሱ እያ ትገብር። እንተ ደኣ ዓቢኹም፣ እንተ ደኣ ሰፊሕኩም፣ እንተ ደኣ ተሓባቢርኩም ብጣዕሚ ዓቢ ነገር ክግበር ከም ዝኽእል ሓግዝዋ። ነታ ናይዚ ገዛና ታስክ ፎርስ ናይ ገዛና የሕዋት ባዕልኹም ክልምኑ ኣይትጸበዩ። ትርእይዎ ኣለኹም፣ እቲ ፍረ፣ እቲ ውፅኢት ትርእይዎ ኣለኹም። ባዕልኹም፣ ባዕላቶም መጺኦም ክሓትኹም ኣይትጸበዩ። ብፍላይ ካቶም ደቂ ገዛ እየ ዝብለኩም ዘለኹ። Join the club። ያላ ሕጂ ርኢኹሞ ኣለኹም እቲ ውፅኢት። ብዙሕ ግዜ ከማን ሓድነትና ትገልጸልኩም ነይራ እያ፣ ጸጸኒሓ። ብዙሕ ነገር ኣሎ ንሕና እንገብሮ። ኣብ እዋኑ ክንገልጾ ኢና፣ ኣብ ሰዓቱን ኣብ እዋኑን ክግለጽ እዩ እንዳለት ብዙሕ ኣብነት ጸኒሓ። ሎም መዓልቲ ኸዓ ገለ ካብኡ ቶግ ኣቢላቶ ኣላ፣ ኣርያትኩም ኣላ። ድሕሪ ሕጂ እውን እንታይ ክግበር እዩ? ኣብ እዋኑን ኣብ ሰዓቱን ንዖም እገድፈሎም። እዚኣ ወድሓንኩም። እንካን ሃባን ሰፊሕ ሃገራዊ ዲሞክራሲያዊ ግንባር፣ ልዕልነት ሕግን ልዕልነት ሃገርን ዋጋ ዕዳጋ ዳኣቱ ይኮነን። ንወዲ ወፃኢ ብሓንቲ ቻነል ብድነት ዓወት የለን። ፍጹም ዝለዓለ መሳርያና፣ ዝበርትዐ መሳርያና፣ ንዓለም ዘንቀጥቅጥ መሳርያና ብረትና ዘይኮነሲ ሓድነትና እዩ። ስብእነትና ዘይኮነሲ ሓድነትና እዩ። እነኻ ሳላ ሓድነት ኣብ ከምዚ ደረጃ በፂሕና ኣለና። ማርቻ ይቕየር ኣሎ። ብዙሕ ሰብ ተሲኡ ኣሎ። ብደገን ብውሽጥን ከዓ ክጠሓን ምዃኑ ኣይጠራጠርን እየ። ወዲ ዓሊ ኣብ ዘለኻ ኣለኻ ዝተረስዐ ነገር የለን። ክኸይድ እዩ፣ ክቕፅል እዩ። ጠጠው ድብል ነገር ከም ዘየሎ ከዓ ነተኣማምነካ። ደቅኻ ከዓ ድግድጊቶም ዓጢቖም ኣያታትና መሰረት ዝገበሩሉ ንድሕሪት ኣይንምለስን ኢና ኢሎም እናሃለውን ሎሚ ብዓቕሞም ክሳዕ ጸቢቖም ዝዓብዩ ኣይዓበናን እሞ እንታይ ክንብል ኣይበሉን። ካብ ሕጂ ክንጅምሮ ኢና፣ ምስ ዓበና ከዓኒ ብዝለዓለ ከነኽብሮ ኢና ኢሎም ይቃዛቀሱ ኣለዉ። ይኣኽለኒ መስለኒ። ጸረ ናባኻ። ዋይ ቢዋይዝ ራስ እንታይ ዳ ክብረት ይሃብካ፣ እንታይ ዳ ክብል ኮይኑ፣ ክብረት ይሃብካ። ነሲ ክሳብ ቢዋይዝ ዝፅዋዓኒ እየ ፅበ ነይረ። ኣነስ እቲ ብድሕረይ እንዲኻ ነርካ። እወ፣ ግንሲ እዞም ኣድሚናት ትፈልጦም ቅድመይ ክትዛረብ ደልየካ ነይረ ወራ ኣነስ፣ ደሓር ግን ሰጋእ ሰጋእ ኢልና። Anyhow, thank you by the way. ኣነ ኢደይ እኳ ጉት ዘበለኒ እቲ ሕቶ ቅዋም እዩ። ኣነሲ ዝገርመኒ ነገራት ኣሎ። ኩሉ ግዜ ዝሰምዐሉ ፓልቶክ ኣብ መልሲ ዝሃብ ኩሉ እዩ። እንታይ እዩ ቅዋም ዝብል ሕቶ ሲ፣ እቲ ቅዋም ባዕሉ ምልሾ እዩ እኮ። እንቱም ሰባት እስከ ኣንብብዎ ኬድኩም እቲ ቅዋም፣ ነቲ ቅዋም ኬድኩም ኣንብብዎ። እንታይ እዩ ቅዋም ንዝብል ሕቶ ባዕሉ ምልሾ እዩ። ቅዋም እቲ ዝለዓለ ሕጊ ህዝብን ሃገርን ኤርትራ እዩ እዩ ዝብለካ። ኣብ ልዕሊኡ እዚ ቅዋም እዚ ሕጋዊ መግለጺ ልኡላውነት ህዝብን ሃገርን ኤርትራ እዩ ይብለካ እዩ። እንታይ እዩ ቅዋም ኢልካ ሕቶ ኣብኡ ኣለካ። ባዕሉ እቲ ቅዋም ዝዛረብ እኮ እዩ። ብቋንቋ እንግሊዝ ኣብ ዝኾነ ትኹን ሃገር "The constitution is the ultimate law of the land" ይብለካ፣ ባዕሉ ገልጸልካ እዩ። ተተመሊሱ መጽእ እዚ ሕቶ ነው። ውዕል ኣብ መንግስትን ኣብ መንጎ ህዝብን ይብለካ ኣሎ። መንግስቲ ዝህበካ ቅዋም እዩ። መንግስቲ ዝህበካ ቅዋም እዩ። ዘየሎ ቅዋም ከመይ ገይሩ ምስ ህዝቢ ይወዓዓል? ዘየሎ መንግስቲ ከመይ ገይሩ ምስ ህዝቢ ይወዓዓል? ሓደ እዚ ኣሎ ነው። እዚ ሕቶ ቅዋም ይመውት ድዩ ዝብል ዘረባ ከዓ መስሓቅ እዩ። ቅዋም ይመውት ተዝኸውን ነይሩ ኣይምተቃለስናን ነርና። ሎሚ ዝባን ሕጊ ንብል ኣለና ኩልኻትኩም። ሕጊ ፍትሒ ዝበኩም ቅዋም ስለ ዝኾነ እዮም ትቃለሱ ዘለኹም እምበር ቅዋም ዝመውት ተዝኸውን ነይሩ እዚ ኩሉ ትገብርዎ ዘለኹም ቃልሲ ኣይምተቃለስኩም። ምስክር እዩ እዚ። ቅዋም ከም ዘይመውት ምስክር ኣበሎ እንተ ደኣ ኢልኩምኒ፣ ኣብ ዝኾነ ትኹን ሃገር እቃለስ ኣሎ፣ ኣብ ኤርትራ እውን እቃለስ ኣሎ ዝባን ሕጊ እንዳበለ። ሓቀይ ዶ ድሮ ወጊዕ? ትቃለስ እንተ ኣለኻን ዝባን ሕጊ እንዳበልካ። ቅዋም ሞት ዝኸውን ዳ እንታይ ዝባን ሕጊ ኢልካ ዘቃልስ ነገር ኣለካ? እንታይ ሰብኣዊ መሰለ ኢልካ ዘቃልስ ነገር ኣለካ? ናይ ምእካብ ምዝራብ መሰለ ተቐንጢጡ ናይ ስላም ኢልካ ኣይምተቃለስካ ነርካ ቅዋም ዝመውት ተዝኸውን ነይሩ። ስለዚ ኣይመውትን እዩ። ከም ሰብ ዘለካ ሰብኣዊ መሰላት ክርገጽ ከሎ ክጭፍጨፍ ከሎ ትም ዝብል ሰብ የለን ኣብ ዓለም። ትም ዝብል ሰብ የለን። እቲ ሓንቲ ነገር ኣብዚ ገዛ ቅድሚ ሕጂ እውን ተዛሪበ እየ ነይረ። ጎተና ሓቲቱ ቅዋም ከም ገለ ጌርካስ ክትጉሕፎ ትኽእል ዲኻ? ካልእ ቅዋም ክተምፅእ ትኽእል ኢኻ? ኣይትኽእልን ኢኻ። ክንደይ ግዜ ነጊርናኩም። ኣመንድ ጥራይ ኢኻ ክትገብሮ ትኽእል። እዚታት ኩሉ ሲ ዶክተር በረኸት ፅቡቅ ገይሩ ገሊፅዎ ስለ ዘሎ ኣነ ብዙሕ ዝብሎ ነገራት፣ ኤቭሪ ድሮግ ዝኾነ ይኹን ሰብ ወዲ ሰብ ገለ እንተ ደኣ ጎዲልዎ ዝባን ሕጊ ክብል ሓቀይ ከም ሰብ ዘለካ ንዋእ ክትብል ኢኻ። ሕጊ የለን ድብዚ ሃገር ክትብል ኢኻ። So ኣይመውትን እዩ። በርካ ከም ሰብ ሰብኣዊ መሰልካ ስለ ዝኾነ እዩ። እዚ በረኸት ባዕሉ ሓደ ባዕሉ ፅቡቅ ገይሩ ስለ ዝገለፆ ብዙሕ ዝብሎ ነገራት የብለይ። ፅቡቅ ገይሩ መሊስዎ እዩ። ብሓቂ እዛ ሕቶ ናይ ቅዋም ከም I'm a student of ዶክተር በረኸት፣ ዶክተር በረኸት ኣብ 90ን ገለመለ ኣነ ያንግ ማን እየ ነይረ፣ ፍሬሽ ግራጁዌት እየ ነይረ። ካብኡ ብዙሕ ተማሂረ እየ እሞ ከምዚ ኢሉ ነቲ ናቱ ቃላት ቅድሚ ሕጂ ዝገዛ ብዙሕ ምዝራበይ ደስ ይብለኒ። ሓደ እሱ ኣሎ። ካልኣይ እቲ ናይ 21 ጃንዋሪ 2013 ፍጻመ ናይ በዓል ወዲ ዓሊ ታሪኻዊ እዩ ነይሩ። ኣብ ታሪኽና ክርሳዕ እውን ኣይክእልን እዩ። It's gonna be a history። ኣነ ኣይተዛርበን ንኸውን ደኣ እምበር ን12 ሰዓት ኣፎም ኣትሒዝዎም እዩ። ቢዋይስ ትዝክሮም ዲኹም? ብሕም ኣይበለን ጉጅለ ህግደፍ ን12 ሰዓት። እዚ ኩሉ እቲ ቲቪ ስቴሽን ተታሒዙ ኣብ ውሽጢ ኣትዮም ክዛረቡ ከለው ኣፎም ኣትሒዝዎም እዩ። ከምዚ ገይረ እየ ዝርእዮ ነይሩ። ኣትሒዝዎም እዩ at least 12 hours። ኣፎም ኣትሒዝዎም እዩ። ብሕም ደሓር እዮም ኩሉ ነገር ብታሕትን ብውሽጥን ገለን ምስ በሉ እዮም ተዛሪቦም እምበር ኣብታ ተኣኪቦምላ ዘለው ኣብኣ ነቒጾም ነይሮም። ኣብኣ well it didn't happen። ደሓን ግን ክዝከር እዩ፣ ታሪኻዊ ፍጻመ እዩ። ዓመት ዓመት ክንዝክሮ ኢና። እሞ ዲፍረንት ዘይኮነሲ ብጭብጢ ክነምፅኦ ንኽእል ኢና። ዙር ቅጭን ዓርኪ ኣነ ሕጂ ኣይኮን ናይ ዓሚ ንኣብነት ኩሉ እቲ ጸብጻባት ዝነበረሲ ካብ ደይ ዋን ኣትሒዙ ክሳብ መወዳእታ ቪድዮ ኣውዲዮ ክነምፅኣልካ ንኽእል ኢና። ቪድዮ ኤንድ ኣውዲዮ ካብታ ተኣኪቦማ ዝነበሩ 12 ሰዓት ብሒም ኣይበሉን። At least 12 hours ብሒም ኣይበሉን። የቐነለይ ናባኻ ቢዋይስ።